መርሓባ ተኸታተልቲ ሆርን ኦፍ ኣፍሪካ ቲቪ። ሎሚ 25 ወርሒ 11 ብፈረንጂ ቀሪብናኩም ዘለና ምስ ጀማል፣ ብጻይ ጀማል ካብ ኣስመራ ኣርባዕተ ወርሒ ገይሩ ምሳና። ኣብዚ እውን ሓደ ካብቶም ትጉሃት ነጠፍቲ ስለ ዝኾነ፣ ከምኡ እውን በዚ ናይ ኣካለ ስንኩላን ናይ ምትሕብባርን ናይ ምርኻብን ምስ ህዝብናን ምስ ሃገርናን ምስ ኣካለ ስንኩላን ስለ ዘለና፣ እቲ ኩነታት ብሓፈሽኡ መፂኡ ስለ ዘሎ ምሳኻትኩም ኮይነ እንቋዕ ደሓን መጻኻ ክብሎ ፈቱ። ብቐዳምነት እንቋዕ ደሓን መጻኻ ጀማል፣ እንቋዕ ደሓን ተመለስካልና። እንቋዕ ደሓን ጸናሕካ ኡስታዝ ድረስ። ብምሉእ ምስ መሳርሕትኻ ማለት እዩ። ብምሉእ ምስ መሳርሕትና፣ የማናይ ኢድና መሳርሕትና መንእሰይ ጀማል ብሓቂ ምሳና ብዕቱብ እቲ ዝነጥፍ ዘሎ እዩ። ኣስመራ ስለ በፂሕካ ዝመፃኻ፣ እዚ ካብ ኣስመራ እንታይ ዓይነት ንጥፈታት ከም ነካይድ ይርእይዎ እንተለዉ፣ ይከታተሉ እንተለዉ፣ ኣብኡ ኮንካ ተዓዚብካዮ ትኸውን። እዚ ናህና ናይ ሆርን ኦፍ ኣፍሪካ ትራንስሚሽን ብቐንዱ ምስ ሃገርና ዝተታሕዘ እዩ። ምስ ህዝብና፣ ምስቲ ናይ ሃገርና ጉዳይ ዝተታሕዘ እዩ። ስለዚ ንሕና ኣብ ድሕሪ ኣርባዕተ ወርሒ መፂኻ እቲ ዘለካ ኩሉ ምሳና ኮንካ ትነጥፎ ነበርካ፣ ኣብኡ ከይድካ እውን ዝነጠፍካዮ ትሕዝቶታት እውን ኣሎ። ድሕሪ እዚ ንዓና መእተዊ ክንሪኦ ኢና ማለት እዩ፣ ሓቢርና ምስ ተኸታተልትና። ስለዚ እቲ ዘሎ ኩነታት ከመይ ይረአ ኣብ ዓዲ፣ ኣብ ምንታይ ኩነታት ከ ኣሎ ሃገርና፣ ብሓፈሽኡ ኣስፋሕ ኣቢልካ ክትገልፀልና እዚ መድረኽ ናባኻ ንገድፎ። ጀማል፣ እንኳዕ ደሓን መጻኻ። ብመጀመርታ ኡስታዝ ድረስ ምስ ብምሉኦም ብጾትካ እንኳዕ ሰላም፣ እንኳዕ ደሓን ጸናሕካ ንስኻ ንእግሪ መንገዲ። ብዓቢኡ ሆርን ኦፍ ኣፍሪካ ቲቪ፣ ጽቡቕ ሕቶ ማለት እዩ። እቲ ኣብ ዓድናስ ከመይ ይረአ፣ እንታይ ይረአ፣ ህሉው ኩነታት ናይ ዓድና ኸ እንታይ ይመስል፣ ከመይ ይመስል ንዝብል ሕቶ፣ ብመጀመርታ ኣቐድም ኣቢለ ኩላህና ብሽም ሆርን ኦፍ ኣፍሪካ ቲቪ ኣቦ ወንበር ማሕበር ስንኩላን መምህር ገረብርሃን ስለ ዝዓረፈ፣ ንብምሉኦም መሳርሕቱን ስድራ ቤቱን ብጾቱን ንምሉእ ማሕበር ስንኩላን ብሽም ሆርን ኦፍ ኣፍሪካ ቲቪ ጽንዓት ይሃብኩም ክብሎም ደሊ። ንዑ ከዓ መንግስቲ ሰማያት ተዋርሶ ብዓቢኡ እቲ ዘሎ። ያ። ካልእ ኣብቲ ናይ ሆርን ኦፍ ኣፍሪካ ቲቪ ይከታተልዎ እዮም፣ ይከታተልዎ እዮም። ብፍላይ ሕጂ እዚ ሕጂ ሳትላይት ምስ በለ ኡስታዝ ሓምዳን ምስ ሓበረኒ፣ ዳርጋ ንገለገለ ሰባት ሓቢረዮም እየ። ኣብ ሳትላይት፣ ኣብ ናይል ሳት ክርእይዋ ከም ዘለዎም። ሓፈሻዊ እውን ኣብ ዩቱብ ግን ይከታተልዎ እዮም። ኣብ ዩቱብ ከማን ብዙሓት ሰባት ዝተዛረቡን ኣለዉ። ብፍላይ ኣብዚ ናይ ዩክሬንን ናይ ራሻን ዝነበረ ኩነታት፣ ብፍላይ ምስ ብጻይ በረው ኢንተርቪው ዘግበርናዮ፣ ከምኡ ካልኦትን ብምሉኡ ቀሊል ኣይኮነን። እዚ ሆርን ኦፍ ኣፍሪካ ቲቪ ብዙሕ ዝሓቆፈ እዩ። ናይ ሶማል ጉዳይ ዝሓቆፈ ኣሎ፣ ናይ ሱዳን ጉዳይ ዝሓቆፈ ኣሎ፣ ናይ ኢትዮጵያ ጉዳይ ዝሓቆፈ ኣሎ። ይከታተልዎ እዮም፣ ይርእይዎ እዮም። ሓፈሻዊ ብዓቢኡ ከዓ እቲ ዝያዳ ከዓ እንታይ ከድሊ እዩ፣ ካብቲ ዘለዎ ሕጂ ብፍላይ ንሕና ከዓ ኣበርቲዕና ክነብለሉ ዝግባኣና። ምክንያቱ ቀሊል ኣይኮነን። እዚ ሆርን ኦፍ ኣፍሪካ ቲቪ ዓቢ ሚድያ እዩ። ንኩሉ ብሄራት ጠርኒፉ ዝኸይድ እዩ። ናይ ትግርኛ ኣሎ፣ ትግረ ኣሎ፣ ከምኡውን ሳሆ ኣሎ፣ ብሌን ከዓ ኣሎ። ካልኦት ብሄራት ከዓ ዝጥርነፋሉ መንገዲ ኣብኡ ኣብዚ ዝቃልሓሉ መንገዲ ከምቲ ናይ ቲቪ ኤረ ማለት እዩ። ኡስታዝ ድረስ ልክዕ ከምኡ ዓይነት ሚድያ ስለ ዝኾነ ብዓቢኡ ናይ ምክትታል ይከታተልዎ እዮም። ቀሊል ኣይኮነን። ሓደ እዋን ምስ ብፀይቲ ዶክተር ኣልማዝ ኣብ ሓደ ዕድመ ተዓዲምና ነርና። ሚድያ እንታይ ይመስል፣ ከመይ ይመስል፣ ስለምንታይ እዮም ዓዲሞምና? ምክንያቱ ኣብቲ ሚድያ ስለ ንነጥፍ፣ ኣብቲ ሚድያ ስለ ዘብል ስለ ዝርእየና እንታይ ይመስል ሚድያ፣ ከመይ ይመስል ንጥፈታት፣ ከመይ እዩ ዝሓተቱና እዋናት ኣሎ። ስለምንታይ ተበጊሶም፣ ካብ ምንታይ ተበጊሶም እዮም ሕጂ እዚ ዝሓቱና ዘለዉ? ኣብቲ ሆርን ኦፍ ኣፍሪቃ ስለ ዝከታተሉና፣ ኣብ ካልእ ሚድያታት ከዓ ስለ ዝከታተሉና ቀሊል ኣይኮነን። ሕጂ እንታይ ማለት እዩ እዚ? ኣብ ውሽጢ ዓዲ ከዓ እቲ ሆርን ኦፍ ኣፍሪቃ ቲቪ ይከታተልዎ ኣለዉ። እዚ ብዓቢኡ ማለት እዩ። ንብሕጅም ክከታተልዎ ፃውዒተይ የቕርብ። ካልእ ናይ ዓድና ኩነታት ዘሳደረስ ናብ ሓቂ ኩሉ ሰላም እዩ ዘሎ። ኣይፀልውን ማለት ኣይኮነን። ምስቲ ዘሎ ኩነታት እቲ ፅልዋ ቁሩብ ይረኣየካ ይኸውን፣ በቲ ሓደ ወገን ከዓ ኣይረኣየካን እዩ። ምክንያቱ ክትሪኦ ከለካ ንዕዳጋ ክትከይድ ከለካ ወይ ኣብ ገለ ኣብ ዝተፈላለየ ኣብቲ ውሽጢ ከተማ ክትዘውር ከለካ እቲ ህዝቢ እምበር ኣሎ ድዩ ኩነታት ትብል ይገርመካ እዩ። ናብ ሓቂ ሰላም፣ ኩሉ ህዝቢ ተሓቋቂፉ ይኸይድ። እቲ ፅንዓት፣ ናብ ሓቂ እቲ ተፃዋርነት ህዝቢ፣ ህዝቢ ኤርትራ ናብ ሓቂ ፀዋር ህዝቢ እዩ፣ ዓቕለኛ ህዝቢ እዩ፣ ንኩሉ ሰላም ዝደሊ ህዝቢ እዩ፣ ኩናት ዘይደሊ ህዝቢ እዩ። ንሰላም ብኸመይ ገይሩ ዘስተማቐራ ህዝቢ እዩ። ቀሊል ኣይኮነን። ሕጂ ክትሪኦ ከለካ ብዓብዩ እቲ ምስክርነት ኣሎ። እቲ ምስክርነት እንታይ እዩ? ትማሊ 2018 ዶክተር ኣብይ ፕራይም ሚኒስተር ናይ ኢትዮጵያ ክመፅእ ከሎ ኣዴታት ኤርትራውያን ብንብዓት ተቐቢለንኦ። እቲ ናይ ሰላም ክመፅእ ከሎ እዘን ኣዴታት እዚአን እሞ ቆልዑ ከዓ ብዓቢኡ ከዓ ናይ ፕሬዚደንት ኢሳያስን ፕራይም ሚኒስተር ኣብን ስእሊ ገይሮም ክኸዱ ከለዉ ከብሉ ከለዉ እንታይ እቲ ትርጉሙ፣ እንታይ እቲ መልእኽቱ እንድሕር ኢልካኒ፣ ሰላም፣ ህዝቢ ኤርትራ ሰላም ከም ዝደሊ፣ ሰላም ከም ዝደሊ፣ እቲ ንብዓት ናይ ሰላም ንብዓት እዩ ኣይኮነን? እቶም ቆልዑ ሆሆ ዝብሉ ዝነበሩ ናይ ሰላም መልእኽቲ ምዃኑ እየ ክገልፆ ዝደሊ ኣነ። ብዓቢኡ ክንሪኦ ከለና ቀሊል ኣይኮነን። ስለዚ ሕጂ እዚ ብዓቢኡ እዚ ናይ ትማሊ ኣብኡ 4 ወርሒ 5 ወርሒ ገይረ ብጣዕሚ ህዝቢ ኤርትራ ናብ ሓቂ ብፍላይ ኣብ ዓድና ሰላም እዩ ዘሎ፣ ኩሉ ኩነታት ዝተረጋግአ ኩነታት እዩ ዘሎ። ፅልዋ የለን ማለት ኣይኮነን፣ ኣሎ እቲ ፅልዋ፣ ግን እቲ ፅልዋ እቲ ሰላምን እቲ ላዕልን ታሕትን ኣብቲ ህዝቢ ወይ ኣብቲ ገፅ ናይቲ ህዝቢ ክትሪኦ ከለካ እሱ እዩ ዝዕብልሎ። ብሓፈሽኡ ክትሪኦ ከለካ ናብ ሓቂ ኣብ ዝኾነ ቦታታት ኣብ ዕዳጋ ኺድ፣ ኣብ ካልእ ኺድ፣ ኣብቲ ከተማ ኣብ በዓል ካቴድራል ኮለልካ ክትዛወር ክትናፈስ ከለካ ክትሪኦ ከለካ ናብ ሓቂ እቲ ህዝቢ ሰላምን ርግኣትን ናብ ሓቂ ህዱእ ርጉእ ፅኑዕ ናብ ሓቂ ሓያል ህዝቢ ናብ ሓቂ የርእየካ እዩ፣ የንፀባርቐካ እዩ ኩሉ። ኣነ እሱ እየ ክገልፆ ዝኽእል፣ ብኸምኡ እየ ክገልፆ ዝኽእል። ዝያዳ ሕጂ ኣብቲ ዓዲ ኣብ ኣስመራ ጥራሕ ኣይኮናን ወሳንነት። ይገርመካ እዩ ሳደረስ ስጋብ ናቕፋ በፂሐ። ካብ ኣስመራ ስጋብ ናቕፋ ዝበፃሕኩሉ መድረኻት ወን እዋናት ናብ ሓቂ ህዱእ መንፈስ ዝዓሰሎ ሰላምን ርግኣትን ዘለዎ ዓዲ፣ ረብሻ ይብሉ ዋላ ሓንቲ የብሉን። ስጋብ ናቕፋ ትኸይድ፣ ስጋብ ናቕፋ ትኸይድ፣ እዚ ኩሉ ቦታታት ከረን ሓሊፍናስ በዓል መስሓሊት ሓሊፍናስ ኣፍዓበት ኣቲና እሞ ካብ ኣፍዓበት በዓል ሽሩም ጌርና ወሪድና እዚ ኩሉ ሩባ ሕዳይ ሰጊርና ናቕፋ ዝኣተናሉ ናብ ሓቂ ህዱእ መንፈስ፣ ርጉእ መንፈስ፣ ኩሉ ይረኣየካ እቲ ኩነታት፣ ኩሉ እቲ ህዝቢ ኣብ ኩሉ መዳያቱ ክትሪኦ ከለካ ህዱእን ርጉእን ፅኑዕን ሓያልን ተፃዋርን ህዝቢ ምዃኑ እዩ ዘርእየካ። እሞ እዚኣ ክብለካ ዝደሊ፣ ካልእ ብዓቢኡ ኣሎ እቲ መደባት ሰሪዕና መፂና ኣለና። እቲ መደባት እንታይ ስሙ ዝገበርኩ ኣሎ፣ ኣብ ፀኒሑ ክስታይ ክቃላሕ እዩ። ገለገለ መደባት ዘበልኩ ኣሎ። በታ ዓቕመይ መቸም ኣቢለ እቶም ዝተሓጋገዙኒ ከዓ ናብ ሓቂ ኣብ ጎነይ ኮይኖም ሞራልን ኩሉን እንታይ ስሙ ዘበሉኒ ብዓቢኡ ኣብቲ ውሽጢ ዓዲ ናብ ሓቂ ከመስግኖም እደሊ። ናብ ሓቂ ዓቢ ምስጋና፣ ዓቢ ምስጋና፣ ዓቢ ሞራልን ዝሃቡኒ። ከምኡ ዝያዳ ከዓ ኣብዚ ኮይንኩም ከዓ እስታድ ደረስ፣ እስታድ ብረዊ፣ እስታድ ሓምዳን ናብ ሓቂ ሓያላትን ዓበይቲ መምሃራንን ብምዃንኩም ከዓ ናብ ሓቂ ካባኹም ሞራል ረኺበ እዚ ጉዳይ እቲ ዘታስሙ ክገብሮ ክኢለ። ቀሊል ኣይኮነን ከዓ በታ ዓቕምና ጌርና ኣለና። ብዓቢኡ ኣለዉ ከዓ ካብቶም ኣባላት ሚኒስትሪ ዜና ዓቢ ሞራል ዝሃቡኒ ዳሕራይ ክገልፆ እዩ ማለት ኣብቲ ምስጋና። እዚኣ ክብል ደሊ ደረስ ናይ ዓድና ኩነታት። የቐንየልና ጀማል፣ በቲ ንስኻ ዝገበርካዮ እዚ ትሕዝቶ ኣሎ እውን ሕጂ ክንሪኦ ኢና። እቲ ናይ ሰላም ደላይ ህዝቢ ኤሪትራ ምዃኑ ብምሉኡ ህዝቢ ኢትዮጵያ፣ 20 ሚልዮን ዳርጋ ዝኣክል ህዝቢ ተረዲእዎ እዩ። ብጀካ ውሑዳት ነቲ ብፅብፅ ዝደልዩ፣ ሕጂ ከዓ ታሪክ ንባዕሉ ነቲ ሓቂ ገሊፅዎ እዩ። እዚ ከዓ ዓብ ዓወት ንኩላህና ኤሪትራውያን ዘኹርዕ እዩ። ምክንያቱ ህዝቢ ኤሪትራ ከምቲ ዝበልካዮ ናይ ሰላም ህዝቢ፣ ናይ ፍቅሪ ህዝቢ፣ ናይ ምትሕብባር ህዝቢ እዩ። ሰብ ክልተ ልቢ ኣለዉ። ንሕና እታ ኣስመራ፣ መገዲ ኣስመራን ከረን ልቢ ትግራይ ኢልና ኢና ንፅዋዓ። ንምንታይ እዩ? እቲ ብዙሕ ምጥውጥዋይ ዘለዋ ኩነታት እዩ። ስለዚ እቲ ጥውጥዋይ ንሕና ኣይንፈትዎን ኢና። እታ ዘላ ትኺልካ ምዝራብ፣ ትኺልካ ንሰላም ዘድሊ ያው ፕሮፓጋንዳነት ምናልባሽ ንገብር ንኸውን፣ ግን ደለይቲ ሰላም ኢና። ንሰላም ዝመፀና ከዓ ብሰላም ኢና ንቕበሎ። እዚ ሕጂ እውን ተኸሲቱ ዘሎ ኣብ መንጎ ኢትዮጵያን ብሓፈሽኡ ኣብ መንጎ ኤሪትራን ናይ ሰላም መገዲ ኣብ ትስፉው ስለ ዝኾነ ኣብ ዝመፅእ ዓመት ዓብ ለውጢ ክንረክብ ተስፋ ንገብር። ሕጂ ኣብቲ ናትካ ትሕዝቶ ክንኣቱ ኢና። እዚ ናህና ናይ መእተዊ እዩ፣ ንርኣዮ፣ ንከታተሎ። እዚ ካልኣይ መድረክ ኣብዚ ሒዝካልና መፂኻ ዘለኻ ጀማል፣ ንተዓዘብትና ንክከታተልዎ ንዕድም። ኣብዚኣ ከም መእተዊ ዝገበርካልና የቐንየልና። እዋ፣ የቐንየልና፣ ተመለስካ። እዋ፣ ብዓብዩ ከዓ ንእግሪ መንገደይ ከም ተወሳኺ ክብሎ ዝደሊ ከምዚ ዝበልካዮ ስታር ደረስ ናብ ሓቂ እቲ ናይ ሰላም ህዝቢ ኤርትራ ሰላም፣ ደላይ ሰላም፣ ደላይ ፍቅሪ፣ ደላይ ሓድነት፣ ደላይ ተፃዋርነት፣ ደላይ ፅንዓት፣ ደላይ መኸተ ብዓብኡ ኣብ ደገን ኣብ ውሽጥን ዘሎ ሓያል መኸተ ዘካየድ ንዝኾነ ነገር ዝመፀካ ወይ ንዝኾነ ነገር እንተታት ኩሉ ግዜ ተዳልዩ ዝፀንዕ ሓያል ህዝቢ ስለ ዝኾነ ናብ ሓቂ ንብሕጅም ዝመፅእ ዘሎ እዚ ናይ ሰላም ጉዳያት ንሰማዕ ኣለና። ኩሉ ግዜ ምህማል ፅቡቅ ኣይኮነን። ብፍላይ እቲ ኣብ ውሽጢ ዘሎ ፀኒዑ ኣሎ። እቶም ኣብ ደገ ዘለና ከዓ ብዓብኡ እዚ ሰላም እዚ ኣተኩሮ ጌርና ክንጥምቶ ከም ዘለና፣ እዚ ሰላም እዚ ኣተኩሮ ጌርና ክንጥምቶ ከም ዘለና። ስለምንታይ ናይ ወያነ ጥራሕ ኣይኮነን፣ ኪነ ወያነ ጉዳያት ስለ ዘሎ፣ ኪነ ወያነ ከዓ ዓብይ ገዚፍ ጉዳያት ስለ ዘሎ፣ ነዚ ጉዳያት እዚ ወይ ከዓ ነዚ ሓሳባት እዚ እንታይ እዩ ኢልና መርሚርና ንዝመፅእ እንተታት ኩሉ ግዜ ድልውነትና ፀኒዕና ክንምክትን ከም ዘለና፣ ብፍላይ ኣብ ደገ ዘለና ክንምክት ከም ዘለና፣ ክንፀንዕ ከም ዘለና፣ ንዝመፀና ከዓ ብድሆታት ከዓ መኪትና ሓደ ዓብይ ናይ ሰላም ጩራ ኣብ ቀርኒ ኣፍሪቃ ዝመፀሉ ክንፅዕር ኣለና። ኣብ ጎኒ እቲ ህዝብናን መንግስትናን ኮይና ብዓብዪ እቲ መንግስቲ ዝፅዕሮ ዘሎ ንኤርትራ ኣብ ውሽጢ ዓድና ጥራሕ ኣይኮነን፣ ኣብ ከባቢና ንገዛእ ንሱ እዚ ከባቢ ዞባ ቀይሕ ባሕሪ ብዓብዩ፣ እቲ ቀርኒ ኣፍሪቃ ብዓብዩ፣ እቲ ምብራቅ ኣፍሪቃ ብዓብዩ እንታይ ክመስል ኣለዎ፣ ከመይ ክመስል ኣለዎ ኢሉ ብዓብዩ እቲ መንግስቲ ብዕቱብነት ሒዝዎስ ይሓስበሉን ይሰርሓሉን ስለ ዘሎ፣ ንሕና ከዓ ኣብ ደገ ዘለና እቲ ዝመፅእ ጉዳያት እንታይ ይመስል፣ ከመይ ይመስል፣ እዚ ሰላም እዚ ከመይ ክመስል እዩ፣ እንታይ ክመስል እዩ፣ ክንየውቲ ሰላም ኣብ ኢትዮጵያ ዘሎ ኸ ብኸመይ መንገዲ ክረአ እዩ፣ እዚ ብዓብኡ ሓሲብናሉ ተዳሊናሉ ክንፀንሕ ከም ዘለና እየ ከተሓሳስብ ዝደሊ። ካልእ ብምሉኦም እቶም ኣብ ውሽጢ ዓዲ ዝተሓባበሩኒ ብዙሓት ኣሕዋት ኣለዉ። ናብ ሓቂ ንኩሎም ወላ ኣስማቶም እከለ እከለ እንተዘይበልኩ ብዓብኡ ካብ እንዳ ዜና ኣለዉ ዕሩክትና ናብ ሓቂ ፅቡቅ ምትሕብባር ዝገበሩለይ፣ ከምኡውን ካልኦትን ካልኦትን ብምሉኦም ምስጋና ክመስግን እደሊ፣ ካብ ፋሚሊ ናተይ ማለት እዩ። ከምኡውን ኪነው ከዓ ዕሩክተይን ብምሉኦም ዘተባብዑኒ ከመስግኖም እደሊ። ሆርን ኦፍ ኣፍሪቃ ቲቪ ዓብዪ ሚድያ ምዃኑ ክፈልጡ ኣለዎም። ብፍላይ ኣብ ውሽጢ ዓዲ ብዕቱብነት ክርእይዎን ክከታተልዎን ከም ዘለዎም፣ ብፍላይ እዛ ናይልሳት ኣላ። ኣብዚ ናይልሳት ሆርን ኦፍ ኣፍሪቃ ቲቪ ኢልኩም ድሕሪ ኣቲኩም ሓሙስ ኣሎ፣ ዓርቢ ከዓ ትድገም ስለ ዝኾነት ብዓቢኡ ክንከታተሎን ክንሰምዖን ክንርእዮን እቲ ትሕዝቶ እንታይ እንታይ ይመፅእ ኣሎ፣ ታሪክና ስለ ዝኾንና መንነትና ስለ ዝኾነ ብዕቱብነት ክንሪኦ ኣለና እየ ዝብል ዘሎ። እሞ ቴንክ ዩ ኡስታዝ ደረስ፣ ናብ ሓቂ የቐንየልና። ኣብቲ መስርሕና ክንኣቱ ንተኸታተልቲ ተዓዘቡና። ቴንክ ዩ። ሰላም ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ፣ ከመይ ቀኒኹም? ንሎሚ እቲ ኢንተርቪው ንገብሮ ኣብ ኣስመራ ኮይኑ፣ ብዓብዩ ቅድሚ ሕጂ ኣብ ደገ እዩ ነይሩ፣ ሕጂ ግን ኣብ ኣስመራ ኮይኑ፣ እሞ ምስ ጥሉል ክራማት ከም ክራማት ብጣዕሚ ፅቡቅ ክራማት ዘለዎ ምስ ብፀይቲ ጓል ቀሺ ራህዋ ማለት እዩ ብዓብኡ። ኣብዚ ጎነይ ከዓ ቡን እናፍላሕና ኢና፣ መዓት ሺሻይ ዘሎ ኣብዚ፣ እምባሻና ኩሉ ነገር። እዚ ንገብሮ ዘለና ብምኽንያት 1 መስከረም በዓል ስለ ዝኾነ፣ ሓደ ስፍሕ ዝበለ ኢንተርቪው ኣለና ማለት እዩ ምስ ብፀይቲ ራህዋ። ስለዚ፣ ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ ክትከታተሉና ከዓ ብክብሪ ዕድመኩም። ናብ ብፀይቲ ራህዋ፣ ናብኡ ክሓልፍ። ጓል ቀሺ ከመይ ቀኒኺ? ሓሪር። እዋ፣ እንታይ ደኣ? ንሕና ብማዕበል ኢና ንፋለጥ ነርና፣ ምሽ ሓቂ? እዋ። ሕጂ ግን ብኣካል ኢና ንራኸብ ዘለና። ኣይገርመካን? እሞ ኣብ ኣስመራ ከዓ ጥዑም። ፍሉይ ክራማት። ኣብ ኤረ። ናብ ሓቂ። ኢንሻላህ ከዓ ኣብ ኔኻ ንራኸብ ንኸውን ማለት እዩ። ንራኸብ ኢና። ንመን ኢልዎ? ናብ እሞ ጓል ቀሺ፣ ድሕሪ ባይታ ናይ ራህዋ ጓል ቀሺ፣ መን እያ ጓል ቀሺ? እሞ ኣብኡ ኢና ጓል ቀሺ። ክንመፅእ፣ ሓደ ድሕሪ ባይታኺ ብዓብኡ፣ እሞ ገዲም ተጋዳሊት፣ ሓርበኛ፣ ብፀይቲ ራህዋ፣ ናብኣ ክገድፈኩም። መን እያ ጓል ቀሺ? ራህዋ ጓል ቀሺ፣ ኣነ ራህዋ ቀሺ ግርማፅዮን ቀሺ ተኽሉ ይበሃል። ኣብ ገላጉል ንኡስ ዞባ ዓድከይዛን፣ ኣብ ዓድከይዛን ማለት እዩ። ኣብኡ ተወሊደ፣ ብ69 ወርሒ 6 ዕለት 1 ተወሊደ ማለት እዩ። ዕድመይ ምስ ኣኸለ ከዓ ማለት እዩ። ንገለ ወፂአ። ካብ ሓረስቶት ስድራ ቤት ተወሊደ። ጓል 14 ከለኹ እየ ንሜዳ ወፂአ። ኣብ 83 ወርሒ 1 ኣብ ዓራግ ተዓሊመ፣ ብርጌድ 4፣ ቦጦሎኒ 43፣ ኣብ ሰሜናዊ ሳሕል ኣብ ደብዓት ንኣርባዕተ ኣትየ ማለት እዩ። ዋው። እዚ መስል እዩ። ዋው፣ ብጣዕሚ ታሪክ። ደብዓት ከ በዓል ታሪካዊ ቦታ። እወ። ከመይ ቡን የፅመቅ ኣሎ ድዩ? ኖ፣ ኖ፣ ፅቡቅ እዩ ዘሎ። ብጣዕሚ መማቕርቲ እዩ። እዚ እዩ ነይሩ። ብጣዕሚ ፅቡቅ። ጓል ቀሺ ብርጌድ 4 ኣቲኺ እሞ ከዓ ብዓብዩ ከዓ ሰሜናዊ ሳሕል ደብዓት፣ ፈልጠ እየ ኣነ ከማን ብዓብዩ። እቲ ኩነታት እንታይ ይመስል? ተሳተፍቲ ኩነታት ኣሎ ዶ? እስኪ ኣብኡ ክንመፅእ። ኣቐድም ኣቢልና ዓሊምና ነርና። እቲ ዝያዳ እቲ ኩነታት ኣብ ሓልሓል እዩ ነይሩ፣ ግን ንእሽተይ ክንትክፎ ኣለና ናይ ደብዓት ኩነታት ከዓ። እቲ ምስ በልኪ እንዳ ኣርባዕተ ኣብ ደብዓት እንታይ ይመስል? ከመይ ይመስል? ከመይ ተቐቢሎም ክብፅወኪ? እሞ ብሓዳሽቲ እስኪ ቁሩብ ዝርዝር ክተብሎ። እወ፣ እቲ ዕድመ እኳ ትሕቲ ዕድመ ስለ ዝነበርኩ ብዙሕ ኣብ ዕጥቅን ኣብ ማእቶትን ኣይተሳተፍኩን። ከም ማንጁስ መጠን ማለት እዩ፣ ኣብቲ ቦጦሎኒ 3፣ 43 ማለት እዩ። ብሕቅቕቲ፣ ብፅቡቅ ብኸምኡ እዮም ተቐቢሎምኒ። ኣብቲ ግዜ እቲ ግን ሻድሻይ ወራር ኣብ ምውድኡን ሰላሕታ ከዓ ኣብ ሽበርሻብ ስለ ዝነበረ ካብ ሰሜናዊ ሳሕል ኣብ በዓል ቅርፂ ደብእመን ዝበሃል ካባ መፅኤን እንዳሓሰር ኣብኡ ኢና ነርና። ቁሩብ መዓልቲ እውን ዝፀናሕና ግን ብሓልሓል ወራር ስለ ዝጀመረ ሰላሕታ ወራር ቀጥታ ኢና መፂና። ቅድም 42 ናህና ስለ ዝመፀት ንሓልሓል ማለት እዩ። 41ን 43ን ኣብኡ ኢና ፀኒሕና። ቀጥታ ግን ፀላኢ ስለ ዝደፍኦ ማለት እዩ መፂና ንሓልሓል። እዋ። ኣብ ወርሒ 7 ኢና መፂና ንሓልሓል መፂና። ኣብ በዓል በርሀ እዩ ፀኒሕና እቲ ግንባር። እዋ። ሕማቕ ኩነታት ስለ ዝነበረ ብምልአን በራጊድ እዩ ነይሩ ሽዑ ክፍለ ሰራዊት ኣይነበረ። እዋ፣ እዋ። ቁሪ እዩ ነይሩ፣ ጥሜት እዩ ነይሩ፣ ዕርቃን እዩ ነይሩ፣ ሕማቕ ግዜ እዩ ነይሩ። ምስቲ ናይ ሻድሻይ ወራር ዝነበሮ ከዓ እቲ ውድብ ውግኣቱ ከይሓወዩ፣ ስዋኣቱ ከይተክአ፣ ዕጥቁ ከይተክአ፣ ኣብ ሰንከልከል ዓይነት እዩ ነይሩ። ፀላኢ ከዓ ነዚኣ ተጠቒሙላ ስለ ዝመፀ ሕጂ ኢሉ ከይኣወጀ ምስቲ ቅድሚ ሕጂ ናይ ሻድሻይ ወራር 2 ዓመት እዩ ኣዊጅሉ። ዓለም ምልእቲ እያ ተኸታቲላቶ ነይራ ነቲ ንጥፋእ ሰውራ ንህዝባዊ ግንባር ብዓብዪ ከዓ ንህዝቢ ኤርትራ ማለት እዩ ተኣዊጁ እዩ ነይሩ ንጥፋኣቱ። ምስ ከምዚ ግን ኣይተዓወተን። እንደገና ናይ ሰላሕታ መፂኡ፣ ሰላሕታ ከም ሽሙ ተሓቢኡ ዝመፀ ሓልሓል እዩ ጀሚሩ ማለት እዩ። እዋ። በዓል ብርጌድ 31 በዓል 23 እዮም ተኸፊለንኦ። እዋ። ብድሕሪኡ ብርጌድና መፂኣ ማለት እዩ። እንዳ 58 ናብኡ እያ ፀኒሓትና። እዋ። መጥቃዕቲ ዕለት 16 ኢና ጀሚርና ማለት እዩ። ጸላኢ ክፍልና ንርሄ ኢና በፂሕና። ኣብኡ ውዒልና ከቢድ ኩናት እዩ ነይሩ። ብብዝሒ መስዋእቲ፣ ብብዝሒ ውጉኣት ዕጥቂ ነበረና። ሓንቲ ደሽካ ነይራ፣ እታ ደሽካ ከዓ፣ ዓኪሳ ማለት እዩ። ኣብ ዕለት 17 ወጋሕታ ኣብ ርሄይ ማለት እዩ፣ ወጋሕታ፣ ብ23 የመናይ እያ ነይራ። 58 ትውዕል ነይራ ማለት እዩ። ብ23 ንጅምራ ማለት እዩ። እታ ናይ ንግሆ ነበረታ ከቢድ መዋእቲ። ሕጂ ኣብዚ ሰዓት እዚ ታንክታት ትኽ ኢለን እየን ኣትየናና። ውጉኣትና ኣብ ሩባ ክቦት ስለ ዝነበሩ ብብዝሒ ውጉኣት ነይሮምና። ኣብዚ ሰዓት እዚ ሕጂ ምዝላቕ እዩ ኮይኑ። ምዝላቕ ምስ ኮነ ድሓስካ ሒዝካ ውጉኣትካ ከይተርፉኻ ስዋኣት ኣብ ጸላኢ ምውዳቕ ኣብ ህዝባዊ ግንባር እቲ ዝኸበደ ከቢድ እዩ። ስዋኣትና ንኸይተርፉ ተባሂሉ ማለት እዩ። ስዋኣትና ተሰኪምና ዝወፃእና ነይሩ ማለት እዩ። ናይ ደሓን ጸኒና፣ ኦኬ። ኣብቲ ናይ ውጉኣት ናይ ሩባ ክቦት ዝነበረ ሕጂ ዝያዳ ሰራዊት እናዝለቐ ውጉኣቱ ሒዙ ንሰማይ ሰማይ ሻካይ ዝበሃል ቦታ ናብኡ ወፂኦም ማለት እዩ። እና 80፣ ብርጌድ 80 እያ ትመፅኣና ሕጂ ረዳት። ብርጌድ 80 ክኪባ ናበይ ትመፅእ ንርሀይ። ኣበይ ጠጠው ንብል? ሕጂ ብብዝሒ ውጉኣት ስለ ዝነበሩና፣ ብብዝሒ ስዋኣት ስለ ዝነበሩና፣ እታ ቦጦሎኒ ዳርጋ 30 ሰብ እያ ተሪፋ። ኣብኡ ሕጂ ኣብ በዓል ክቦት ኣይትተሃመል ድፋዕ ኣይነበረናን ኣብ ሰዓት እዚ። ኣብ ጎልጎል እዩ ነይሩ። ኣብኡ ተኣኪብና መራሕ ሓይሊ ወዲ ጎበዛይ ዝብልዎ ጠርኒፍና ማለት እዩ። ኣብኡ ይሓድር፣ ኣብኡ ንቕኒ ናይ ኣጓዱ ዝነበረ ጌርና ኣንደርግራውንድ ንገብር ማለት እዩ። ንሞርታር መከላኸሊ ጥራሕ ማለት እዩ። በብሓደ ውጉኣት ዝመፁና ስለ ዝነበሩ እቲ ቦታ እናተተክአ፣ እናተተክአ ከይዱ ማለት እዩ። ካብዚ ድፋዕ ምስራሕ ኢና ኣቲና። ረኸባ ጓልቀሺ እንታይ ደኣ ከምኡ ክንገብርና? ኤልሳ ከመይ ቡን ፈሊሓ እያ? ፈሊሓ ተዳልያ ኣላ። ቁርሲ ንቑረስ። እሞ ረኸባ ብምኽንያት 1 መስከረም፣ በዓል ናይ መስከረም፣ ብዓብዩ 1 መስከረም ከዓ ከምዚ ንፈልጦ ጓልቀሺ ህዝቢ ኤርትራ ካብ ፖለቲካዊ ቃልሲ ናብ ብረታዊ ቃልሲ ዝተሰጋገረላ 1 መስከረም 1961 1 መስከረም ማለት እዩ። ብምኽንያት ጌርና ኢና እቲ ኢንተርቪው ንገብር ዘለና። እዚ ሕምባሻ ክንቆርስ እሞ፣ ረባ ናባኺ ባዕልኺ ቁረስ እያ። ኣነ ባኹም ሓይል። ኖ፣ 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 ብዓብዩ ይባል ስማ እስኪ። ሓደ ብዓብዩ ንስኺ ኣለኺ ብኣካልና ንራኸብ ዘለና እሞ ኣብ ሚድያ ንፋለጥ ነበርና። እዚ ከዓ ቀሊል ኣይኮነን ነው። ቁረስ እያ ባዕልኺ። ጸገም የለን። ከምቲ ናይ ህዝባዊ ግንባር ዘይንገብሮ። እዋ። እ? ካላስ፣ እያ። ራይ በል፣ ርሑስ ሓድሽ ዓመት እቲ 1 መስከረም ናይ ዳዕወተ። እዋ። እ? እዋ። ቀሊል ኣይኮነን፣ ዓቢ በዓል እዩ 1 መስከረም። 1 መስከረም ኢልና እንታይ ንብል? በዓል ናጽነት ንብል ነው። ኢልና ከዓ እንደገና እንታይ ንብል? መዓልቲ ስዋኣት ንብል። እዘን ዓበይቲ በዓላት እየን። ዒድ ምላድና። እያ፣ ዒድ ናይ ምላድና። ተጋደልቲ ናይ ህዝባዊ ግንባር፣ ናይ ህዝቢ ኤርትራ። ናይ ግድን። ብሽም ኩሎም ብጾትና። እያ፣ እያ፣ እ? እያ። ካላስ ኣኽሎ ዶ? እያ፣ በቃ። ዋ፣ ክብረት ሃብኩም ከዓ። ኣሜን። ኣብ ምቑራስ ዘውዓልኩምና። ሃየ በሉ። በል ኤልሳ ሓዚ። ኦኬ። በዓልቲ ካሜራ። ሕዛ እታ በዓል ካሜራ። ኖ። ኣትሕዝኒኻ። ንዓጋ ቡን። ጥዑም ሽሻይ። ዋ፣ ናይ ሓቂ ጥዑም ሕምባሻ። ቁርሲ ዕምበባ ሓዙ። ብዘይ ሽኮር ዲኻ ጀማ? ሓዚ ብዘይ ሽኮር ዋ። እንካ ሕዝኳ። ተቐብለክ ዶ? ብስኩት ሕዝ። በቃ፣ ኸላስ። ሕዝ። ኧረ ማለት፣ ኧረ ይወርቅ። ሕዝ። እሞ ናብቲ ዕላልና ክንቅጽል፣ ጓል ቀሺ ብጣዕሚ ጽቡቕ። እዚ ተቖሪሱ ዘሎ፣ እዚ ኩሉ ሺሻ ንሪኦ ዘለና፣ ብምኽንያት 1 መስከረም። ናይ ረሃዋ ድያ? ኦኬ። መርሓባ። መርሓባ። ኦኬ። እዚ በዓል ነብዕሎ ዘለና ብምኽንያት 1 መስከረም እዩ። ኣብ ዕላልና ክንኣቱ፣ እታ ቡን እሞ ከም ጥዕማ ጥዑም ቡን ክንብል ጥዕምቲ። ስለዚ ጥዕምኻ ንቆሉ ድሓን። ጥዑም ቡን። ጥዕምኻ እኮ። ሕራይ፣ ኣብ ማርሳ ተኽላይ ኢና በፂሕና ዘለና። ጸላኢ ኣብ ባሕሪ ኢና ኣቲናዮ። ኣብ ባሕሪ ኣትዩ፣ ብኣግዲኡ ውቃኡ እዚ ሙሉእ ሙሉእ ተደምሲሱ፣ ሙሉእ ሙሉእ ተቋፂርናዮ ማለት እዩ። ብድሕሪኡ፣ እስኪ ጓል ቀሺ፣ ድሕሪ ዘሎ ኩነታት፣ ድሕሪ ውቃኡ እዚ እውን ከ ድሕሪ ሰሜናዊ ሳሕል ጓል ቀሺ ናበይ ኣቢላ? እወ፣ ታሪክ ህዝባዊ ግንባር ስለ ዝኾነ፣ ታሪክ ክትገልፆ ከለኻስ ብትኽክል ጌርካ ጥራሕ ከተምፅእ ኣለካ። እዋ። ከየጉደልካ፣ ከይደመርካ፣ ውዕሎ እዩ። ውዕሎ ተጋደልትና፣ ውዕሎ ህዝባዊ ግንባር ታሪክ ህዝቢ ኤርትራ ስለ ዝኾነ፣ እዋ። ደቂቕ ብደቂቕ ከዓ ታሪክ እንዳተሰርሐ ዝኽየድ ነይሩ። እዋ። ንሕና ሰሜናዊ ሳሕል ከለና ማለት እዩ፣ ሓንቲ ቦጦሎኒ ናህና እናርባዕተ ንሓልሓል ትመፅእ። እዋ። ንሕና፣ እቲ ውድብ ብዝያዳ ናቱ መደብ ስለ ዝነበሮ መጥቃዕቲ ታባብሉሕ ማለት እዩ። እዋ። ታባብሉሕ ኢና ክንብሎ እምበር እቲ ቀደም ካልእ ኢልና ኢና ንፅውዖ። እዋ፣ እዋ፣ እዋ። እዎ፣ እዚ ግን ክስታይ ስለ ዝኾነ ታባብሉሕ። እዋ። ናብኡ መጥቃዕቲ ኣብኡ ሓሲቡ ነይሩ ህዝባዊ ግንባር። እዋ። ብኡ ቢሉ ንምቕፃል ማለት እዩ። እዋ። እንዳ ሓደ ንሓልሓል ምስ መፀ፣ እታ ቀዳመይቲ መጥቃዕቲ ናይ ውቃው ዝነበረት እዋ። ሓንቲ ቦጦሎኒ ኣብኡ ስለ ዝነበረት ንሳ ትመፅእ እሞ ኣይትፈልጦን እያ ድፋዕና እየ ትሃመል። እዋ፣ እዋ። ንሕና ከም ከብዲ ኢድና ኢና ንፈልጦ፣ ከም ገዛና ኢና ንፈልጦ፣ ዋላ ፀላእ ፈልጠና እዩ። እዋ። ክፍለ ጦር 18 ሲ፣ ከም ወዲ ሃድና ኢና ጌርና፣ እሱ ፈልጠና ንሕና ንፈልጦ ስለ ዝነበርና እዋ። ቤይንቲ ትእቶ፣ ኤናይ ሰዓት ክንደይ ሜትሮ ኣሎ ካባና ከዓ፣ ፈልጦ። ንፈላለጥ ኢና ኩላህና ምስ እዋ። ፀላእ ማለት እዩ። እዋ። እቲ ሓድሽ ሃዱ መፂእ ከም ዘሎ ግን ኣፅኒዕዎ። ኦኬ። ሕጂ 50 ሜትር እያ ኣይትሃመል፣ ዘዘሊለን ኣእትዎ ድፋዕ። ብናቡምባ ነና 58 ነና ሰለስተ ከቢድ መጥቃዕቲ ክካይድ ኣሎ እዋ። ማለት እዩ። እዋ። ከቢድ መስዋእቲ ከዓ ከፍሉ። ኣብዚ ሕጂ ናብ ኣበይ ኣለና? መፂና ካብ ውቃው ካብ ማርሳ ተኽላይ ኣብ መሕመት ኢና ዘለና። ኣብኡ ኣኼባታት ጌርና፣ ናይቲ ዝነበረ ኩነታት ገምጋም ተገይሩ፣ ካልእ መደብ ስለ ዝነበሮ እቲ ውድብ፣ እቲ ናቱ ፀብፃብ ወዳዲኡስ ኣብ ካልእ ንኽኸይድ እዩ መደቡ ነይሩ። እዋ። ብሓልሓል ፈሪሱ ኣሎ ግንባር ምስ ተባህለ፣ እዋ። ንበገስ ማለት እዩ። ተበጊስና ዳርጋ ሃታ ሃታ እዩ ነይሩ። ኣብ እዚኣ እንታይ እያ? ሓስታ፣ ሓስታ። ሓስታ፣ ኣብ ሓስታ ምስ በፃሕና ፀሓይ በሪቑና እናኣተና ከለና ነፋሪት ትመፃና ማለት እዩ። ነፋሪት መፂኣትና ንዕሽክ። እዋ። ሕጂ ጌና ሪኣትና እያ ኸይዳ፣ ንሕና ድርኤትና ይመሰለና። እዋ። ኩልኽን ኣዋልድ ኣብ ታሕታይ ርባ ኸይድክን ተሓፀባ ተባሂሉ መካይን ተዓሺገን ኣብቲ ዕበል። እዋ። ብዙሕ ኣፅዋር ኢና ፅዒንና ዘለና፣ ብዙሕ መሳርሒ ነይርና። እዋ። ኣብቲ ርባ እናተሓፀብና ክዳንና ኣውፂእና ሕጂ ነፋሪት ትመፅእ። ካልኣይ ግዜ? እወ፣ ካልኣይ ግዜ ክትድብድብ ሪኣህና እኳ ክንኣቱ። እዋ። ትድብድብ ሕጂ። ትድብድብ፣ ናይ ቀደም ናይ ጀብሃ ዝነበረ ኣለዉ መዓስከር እዩ ነይሩ። እዋ፣ እዋ። ገዛ ፈራስ ፈራስ ኣሎ። እናተሓፀብና ከለና ህበይ ከዓ ነይራ ትጥቃና። ነፋሪት ትድርቢ ደርቢያ። እዋ። ንሕና ጥራሕ ነፍስና ኢና ዘለና። እዋ። ክዳንና ሓቂፍና ነፀላ ተዓጢቕና ኢና ኣብቲ ጎቦ ገፅና ንኸይድ ዘለና። እዋ። ህበይ ከ ደድሕሬና። ሕጂ ርአ። ክሻፋ ከይከውን ኢኻ ትሕባእ። እዋ። ህበይ ደድሕሬና ትመፅእ ኣላ። ኣብዚ ሕጂ ኩልና ኣብ ጎቦ ተፀጊዕና ንሕናን እታ ህበይ እዋ። እቲ ጎቦ ተፀጊዕና። እዋ። ኣብ ላዕሊ ሕጂ ምስ ደብደበት ኣብቲ ሰራዊትና ዘለዎ መኪና ትህረም፣ እንዳ ከቢድ ብረት ኣብኡ ህረሙ ማለት እዩ። እዋ። ኣብ ጎቦ ንውዕል። ወፂእና ካብቲ ርባ ኣብቲ ጎቦ ንውዕል። እዋ። ተበገስ ተባሂሉ ንሓልሓል ንመፅእ ሕጂ። እዋ። መካይን ስለ ደይወፃ ንላዕሊ ኣብቲ ርባ ሸጋሊት ኢና ንወርድ። እዋ። ናብ ጎይና ተመፃና እንዳ ሓደ ተዋጊኦም ንፀላኢ መልሾም መፀንሑና ማለት እዩ። ኦኬ። ኣብቲ ከናለ እቶም ንሕና ሰራዊት ኣብ ከናለ፣ እቲ ፀላኢ ኣብ ከናለ፣ ኣብኡ ተሓዋወስ። ኣብ ሕጂ ኣብኡ እቲ ከናለ እንታይ ኣሎ? ከም እንዳ ሸይጣን፣ ከም ሓይጣትካ፣ ከም ሓይጣትካ ሲ፣ እዋ። ፀልማት ስለ ዝኾነ ነታ ፃላ ሓይጣት ተለካ ኣይትወፃን ኢኻ፣ ቁኑዕ እንተኾይንካ ክትወፅእ ኢኻ ማለት እዩ። ከም ሓይጣትካ ኣውፂእና ብሰንኪ ፀላም ኣንደርግራውንድ። ኣብኡ ሕጂ ሰብ ዝተሓዋወስ። ምስ መፃና ናይ ብፆትና መቃብር ኣብቲ ግራት ጥቓት መውዓሊ ብዙሕ መቃብር ንርኢ። ክንደይ ተኸፊሉ ኣለዉ ንርኢ። ቃሬት እዩ ጨንዩ ዝፀንሓና ሕጂ እቲ ከናለ ናህና እቲ ድፋዕና። እና ሓደ ኣውፂእና ገዛና እዩ፣ ባዕልና ተረኪብና ነቲ ገዛና ማለት እዩ። ኣብኡ ኢና ንውዕል፣ ንኽስትሮ፣ ኮሚተ ነይራ፣ ነፅርዮ ልክዕ ከም ገዛና እዩ። ምፅእተና ኣብቲ ኸናለ ርእሲ ሰብ ናይ ኣምሓራ ድዩ ናይ ብፅትና ኣይትፈልየን ኢኻ። መዓናጡ ኤሌክትሪክ መስል ኣብቲ ኸናለ ይፀንሐካ። ናይ ኣምሓራ ልክዕ ጎቦ እዩ ዝመስል ኣውፂኦሞ ካብቲ ኸናለ ሬሳ ተኣኪቡ። ጎቦ በቃ። ኣብኡ ሕጂ እንታይ ነይረ? ኣምሓሩ ጥራሕ ኣይኮነን፣ ወልደ ገባ ነይረ። ዕጡቓት ናይ ደርጊ ዝነበሩ ወልደ ገባ ተወርዋሪ ገለመለ ዝብሎ ደርጊ ነይሩ። 18 ክፍለ ጦር እዩ ኣብኡ ኣትዩ። ሶስተኛ ድገለ ብምሉኡ ፀላኢ ኣብቲ ኸናለ። ሕጂ ኢድ ትረክብ፣ እግሪ ትረክብ፣ ንዑ ኢና ክንኣሪ ሶምና ንገብር። እቲ መሬት ደም፣ ፈርሲ፣ ርእሲ፣ ቁርፅራፅ፣ እቲ መንደቕ፣ እቲ ናይ ኣንደርግራውንድ መንደቕ፣ እቲ ናይ ከናለ ትኸደሉ ደም ጥራሕ። ሕማቕ መስዋእቲ ተኸፊሉ፣ ፀላኢ ከዓ ተቐጥቂጡ ማለት እዩ። ድፋዕና ሒዝና ን58 ኣብኡ፣ ከቢድ መስዋእቲ ከፊሎም እዮም። እንዳ ሰለስተ ኣብኡ ከም ክስታይሲ፣ ሓንቲ ጀሪካን ንብልዋ ነይራ፣ መኣዛ ጀሪካን ማለት እዩ። ፀላእስ ሓቒፍዋ፣ ዕጥቂ ደርብዩ፣ ነብሳ ክራኸብ ተቓሊሶም ኣብቲ ኸናለ። ሽዑ ኣብቲ ኸናለ ተሓምበለ ስለተባህለ ማለት እዩ። መፂኦም ብፆትና ቀቲሎሞ መይቱ ማለት እዩ። ሓንቲ መሓሪት ሓኒቓታ ነታ ብፀይትና። እታ መሓሪት መይታ፣ እታ ብፀይትና ወፂኣ። ስጋዕ ክንድዚ ፈተነታት ተገይሩ ማለት እዩ። ሕጂ ብድሕሪ እዚ ኣብታ ወርሓ ናይ ኤርፖርት ቅያ 18 ደቃይቅ ከዓ ዓወታት ከዓ እዩ። ዓወታት ከዓ ተገይሩ ማለት እዩ። እቲ ሕጂ እታ ካትርኢ እቲ ወርሓ ታሪክ ህዝቢ ኤርትራ ስለ ዝኾነ፣ ታሪክና ስለ ዝኾነ፣ ኣነ ናይ በርጌና ጥራሕ ዘይገልፅ ዘለኹ። ኣይደንጉየን ከዓ ብተሰነይ ምስ መፀቲ ዓወት ብሓድሽ ዓመት ውቃው ንሓልሓል ከማን ግንባርና ኣየፍረሰን መሊሾሞ። ናተይ ምሳሌ መሊሾሞ። እንደገና ቅያ 18 ደቃይቅ ናይ ኣስመራ ከዓ 33 ከዓ ኣሰቲኽዎ። ጀማል ክሰት እያ፣ ክሰት። ቅያ ተሰሪሑ ከዓ ኣብ ሰንበል። እቲ ዓወታት እዚ እዩ። ካብዚ ሕጂ እንታይ ኮይኑ? ተዛነ ምዝናይ ዝበሃል ናይ ህዝባዊ ግንባር ዕጥቅኻ ምምላእ፣ ላዕለዋይ ኢድ ዳባና ተቐይሩ። ምቋም ከዓ ናይ ክፍለ ሰራዊት ከዓ እወ፣ ሕጂ ሳግም ይኣትዉ ምሳና ኣብ መንጎ። ንሕና ኣይትተሃመል ንኣርባዕተ ካብ እናውንባ እኒአው ዘለዉ ከዓ 58። ሳግም ሓንቲ ቦታ ኣላ፣ ኣብኣ ኣትዉ መንጎና ማለት እዩ። ወርሒ 12 ማለት እዩ። 58 ብርጌድ 4 96 ንኾና ማለት እዩ። ተኽሊእ ተገይሩ ኣብ ሸጋሊት ብርጌድ 91 እና 49 ዝበሃላ በራጊድ ከዓ ቆይምና እና መካናይ እና ኣጋር ከቢድ ብረት ምርኮሙ ማለት እዩ። ኣጋር ከቢድ ብረት ሳልሳይ ማለት እዩ። ቆይምና ግንባር ሓልሓል ብምሉኡ ካብ ወርጨጋ ስጋዕ 47 ዘሎ ስጋዕ ጨለማ ዋንነትና ናይ እና 96 ኮይኑ ግንባር ሓልሓል ናህና ኮይኑ ማለት እዩ። እና 96 ከምዚ ኢልና ኣብ ምውድዳር ንፀንሕ ሕጂ ምልላይ ኣሎ። ናይ ክፍለ ሰራዊት ናይ ብውድብ ሙሉእ እቲ ተኽሊእ ተገይሩ ማለት እዩ። በብናተን ተን ክፍለ ሰራዊታት ቆይመን ንሕና ከዓ ግንባር ሓልሓል ኩናና 52 ከምኡ እናበላ ቀፂለን ማለት እዩ። ሕጂ ከምዚ ኢሉ ስጋዕ ጨለማ ስጋዕ 47 እና 96 ኮይና ባህሊ ስፖርቲ ድምርዖ ምርዖ መዛምቲ ዘለዎ ወርድ ርባ፣ ዕርፍ ዘይተዛመደ ዘሎ ከዓ ግዜ ስለ ዝረኸበ ከዓ ኣብ ምዝማድ ኣትዩ ማለት እዩ። ሕጂ ብዚ ኣይተዋሃድናን ኣይንፋለጥን ኢና። ደቂ ህዝባዊ ግንባር ኢና፣ ኤርትራውያን ኢና። ክፍለ ሰራዊት ስለ ዝኾንና ግን ጌና ኣብ ኩናት ዘይተፈታተና ዘለና ጌና ኢና። ብምንታይ ኢና ግን? ብስፖርቲ፣ ብባህሊ እናተሓናፈፀ እናተመቃቀረ ከይፀንሕ ማለት እዩ። ከምዚ ኢሉ ከሎ ሕጂ ንሕና ብርጌድና በጠሎንና ኣስማጥ ኢና ወሪድና ነርና ማእቶት ገዛ ናይ ክፍለ ሰራዊት ክንሰርሕ። ሓንቲ በጠሎኒ ከዓ መጥቃዕቲ ናይ በረንቱ ክጅምር እዩ ሕጂ። ናይ 85 እያ። ናይ 85 ኮይኑ እና 49 ናህና እና 96 ምስቲ ናይ ክፍለ ሰራዊታት ናይ በዓል 85 ዝነበረ ናብኡ ትኸይድ ማለት እዩ። እዛ ዓመተ ምህረት ከዓ 85። 85። ኦኬ። ድሕሪ ተኽሊጥ። እዋ። ድሕሪ ዓመት እዩ ዝኸውን ዘሎ ሕጂ እያ፣ ረእየቲ። እዋ፣ እዋ። ናይ ዓመት ሙሉእ እንታይ እዩ ዘሎ? ምውሃድ። ምውሃድ፣ እዋ። እዩ ዘሎ ጌና። ኣብኡ ምስ ወረደት ሕጂ ምስ ከደት ንበረንቱ፣ ህዝባዊ ግንባር ከዓ ንበረንቱ ቋፃፀረ። ላዕለዋይ ኢድ ናህና እዩ ተባሃለሉ ግዜ እያ። ፅቡቅ ኸይድ ነይሩ። ኩዕሶን ኩናትን ከዓ ተቀያየራ እዩ። እዋ። እታ ኩነታት ትቀያየር ማለት እዩ። እዋ። ስጋዕ እዚ ናይ መዓል ማይላም ዝነበረሉ ከቢድ ኩናት፣ እዋ፣ እዋ። ናይ ሰለስተ ቅነ ኩናትን ምዝላቕን ከቢድ ተኻየደሉ ማለት እዩ። እቶም ኣብኡ ዝኸዱ ናህና እና 96 ሕጂ፣ ዳርጋ ከቢድ መስዋእቲ የጓንፎ። በረንቱ ዳግማይ ስለ ዝሓዛ ፀላኢ ስጋዕ ሳዋ ስለ ዝበፅሐ ኣብዚ ግዜ እዚ እዋ። ምዝላቕ ናይ ባረንቱ እያ። እወ። እቲ ግንባራት ከዓኒ ኣብኡ ከይደን ስለ ዘላቶም ክፍለ ሰራዊታት ግንባር ሓልሓል ኢና ዘለና ሕጂ ንሕና። ነዚኣ ገምጊሙ ባረንቱ ምስ ሓዘ ብወርጨጋ ወፍር ክፍለ ጦር 18። ወርጨጋ ናይ ሓልሓል ማለት። ናይ ሓልሓል። ብርጌድና እያ ዘላ ኣብኡ፣ እዋ። ናይ 91። እዋ። መራሕ ብርጌድና ወዲ ምነ እዩ። እዋ። ብኣ ምስ ወፈረ ማለት እዩ፣ ለይቲ ዝወፍር ተፀጊዕዎም ሓዲሩ ቆፃፀሩ ጥቃዕ። ሓንቲ ሓይሊ ናህና እዋ። ኣብኡ እያ ዘላ ማለት እዩ። እዋ። እና ክልተ ናህና ከዓኒ ብሙሉእ እቲ ድፋዕ እያ ዘላ። እዋ። ንና ክልተ ፍሪሰንኦ ነታ ናህና ኣብኡ ዘላ ጋንታ ናይ መርዓውን ናይ ወዲ መምህር ንጋንታ ማለት እዩ። እዋ። ኣኺበና ማለት እዩ። ምዝላቕ ጥቀሙ ሒዘንኦ ድፋዕና። ንሕና ካብ ስግር መራሓይልና ሕጂ ኣብዚ ወዲ ማማ ነጋ እዮም ዘለዉ ማለት እዩ። ንሕና እዋ። ናይ ሓይልና ጉየ በሃል ረዳት ካብቲ ስግር ጎይና እናኸድና ከለና እታ ጋንታ ኣዝሊቓ ንሕና ከዓ መንጎ ንኣቱ ማለት እዩ። ወዲ ማማ ረድዮ ሒዙ ድፋዕ ዘለዎ መሲሉ ብፀትና ይኣቱ እሞ ከምዚ ኢሉ እዋ። ሓዲግ ሰማይ ፀሓይ ክትበርቕ ደልያ ሕጂ ርኢ ተበለ ኣምሓርኛ ትዛረባ ኣብቲ ድፋዕና ኮይኑ ንዛረባ ማለት እዩ። ቀስ ኢሉ ሰተት ኢሉ ኣዝልቑ ብለና። እቶም ምሳና ዘላ ትጎይ ዘላ መስርዕ ንፀላኢ ሪኣቶ። ኣብዚኣ ማሪቆስ ማንጁስ ኣነ ምስኦም ኣለኹ ማለት እዩ። እዋ። ወዲ ማማ መሪሕና ውረዱ መሰለና ውረዱ ጥራሕ እዩ ዝብለና ዘሎ። ርኢ ተበልካ ኣምሓራ ጥራሕ ትዛረባ። ወዲ ማማ ረድዮ ሒዙ መራሓይልና እዩ። ፀላኢ ክሕዞ ይብሉን። ምክንያቱ ረድዮ ሒዙ ሓላፊ እዩ፣ ሓላፊና እዩ። እዋ። ፀላኢ ንድሕር ሒዝዋ ከዓ ከቢድ እዩ። ማንጁስ ማሪቆስ ማለት እዩ። ጉልባብ ገብረለይ እወፅእ ንወዲ ማማ ክነውፅእ ኣለና። እዋ። ርባርባይ ንወፅእ ካልኣይ ጋንታ ጋንታና ንረኽባ ማለት እዩ። ጋንታይ እየ ትብላ፣ ጋንታይ ዝፈትዋ ስለ ዝነበርኩ እዋ። ካብኣ እያ ተቐይራ ኣነ ሽዑ። እዋ። ተወዲብና ወዲ ማማ ወዲብና ማለት እዩ። በዚ በየን ክንኣቱ ከም ዘለና እዋ። ብላዕሊ ወፂእና ንቀዳማይ ጋንታ ናህና ተወዳዲብና እንዳ ክልተ ተረዳዲኦም ማለት እዩ። ክንኣቱ ኣለና ሕጂ ሕጂ ድፋዕና ብሰዓታት ክሕዞ ይብለኒ። እያ። ፀላኢ ድፋዕና ሒዝዎ ክፀንሕ ይብሉን ተባሂሉ ተወደብ ንበሃል ንኣቱ። ኢድ ብኢድ ሕጂ ኸውን ድፋዕና ክንወፅእ ንጎይ ብየማን እዚ ማሪቆስ ማንጁስ እዩ ዘሎ ማለት እዩ። መራሒልና ክልቲኦም መራሕቲ ጋንታታት ምስኦም ኣሎ። መራሒልና ምሳና ይመርሕና ዘሎ ሕጂ ኣእቱ እዩ ዘሎ ወዲ ማማ። እዋ። ነጋ ነቲ ናብቲ ዘለዋ ጋንታታት ሒዙ ዘሎ። ናእተና ከለና ሕጂ ንወዲ ማማ ሃረም እዚኣ ኣውቶሚ ኣብኡ ህረም ኣብታ ግራት ማሻሉ ነይሩ ሽዑ። እዋ። ኣብኡ ህረም ማሪቆስ ማንጁስ እቶም ከናለ ብለኒ ኣነ ኣተኹ ንማሪቆስ ማንጁስ የውድቖ። ኣነ ከምዚ ክብል ከለኹ ኣባ ሓበሽ ኣይሪእኽዎን ኣትዩ ብቲ እግሪ ኣይረኣዮ ንሰን። እዋ። ሙለር ማንጁስ ከዓኒ ዝል ኢሉ ከኣቱ ምስ ረኣዮ እዋ። ነባ ሓበሽ ኣብ እግረን ከም ዘሎ ኣይረኣዮ። እዋ። ቡምባ ይድርብያ ነባ ሓበሽ ሃርማ ፀዋዕያ ንጓል ቀሺ ኢልዋ ኣነ ሓንጊረ ወፅኦ ማለት እዩ። እዋ። ኣውፅአዮ ማሪቆስ ማንጁስ ሕጂ ክወድቕ ኣይሪእኽዎን ዘለኹ። እዋ። ወዲ መስርዕ እዩ። እዋ። ንፀላኢ ግን ክትጎየ ጥራሕ ኣለካ፣ ከይውደብ ተባሂሉ ንርባ ነይሩ፣ ሕጂ ጋሪ ኔው ታሕቲ መገዳ ብጥምት ኣሎ ርባ ዓብይ። ናብኡ ምስ ኣውረድናዮም ገለ መለ ንምለስ ስዋኣት ብብዝሒ ኣብኡ ንኸፍል ማለት እዩ። እንዳ ክልተ ብፍላይ ብብዝሒ ስዋኣት ቀባቢርና እንዳ ክልተ ረኪብናዮም ንሕና ኣብቲ ቦታና ንመለስ ማለት እዩ። ካልኣይ ገለ እስከ ሕጂ ትዝክርዮም ኣብቲ እዋን እቲ መስዋእቲ ብመስዋእቲ ዝኸዱ፣ ንኣብነት ኣቦ ሓበሽ ብመውጋእቲ፣ ኣቦ ሓበሽ ኤፍሬም ማለት እዩ፣ ብመውጋእቲ ባዕልኺ ተሸኪምኪ ኣምፂእክዮ። ሙለር ትብልዮ ዘለኺ ተሰዊኡ ይመስለኒ። ኖ፣ ኖ፣ ማሪቆስ ማንጁስ። ማሪቆስ ማንጁስ ተሰዊኡ። ካልኦት እስኪ ትዝክርዮም ካብ ደቂ ኣንስትዮ ደቂ ተባዕትዮ? እወ፣ ሕጂ፣ ምክንያቱ ሓደ ክልተ ሲ ናይ ግድን ቁሩብ ክስታይ ክንገብር ተዘክሮ ስለ ዝኾነ ናይ ግድን እቶም ናይ ስዋእቲ፣ ግዴታ ኢና ክንዝክሮም። ንዓ ንስኺ ትዝክርዮም ጓል ቀሺ፣ ትዝክርዮም እከለን እከለን ሓደ ክልተ ሰለስተ። ኣነ ዝክሮም እንዲ ኩሎ? ኣነ ብደቃይቕ ብምሉኦም እየ ዝዝክሮም። ክዝክሮም ከለኹ ግን ስለ ዝኸብደኒ ጥራሕ እየ ክሰግሮ ዝደሊ እምበር ብፍላይ ኣይክእልን እየ ኣነ። ማሪቆስ መዋዕልተይ እዩ። ብዙሕ ኣሎ ምስኡ ንዕልሎ ንጨርቆ መሰታይ እዩ ብዕድመ ገርሂት ወዲ፣ ከይዘከርክዎ ግን እናቱ ከዘክሮ ዝኽእል ግን ፍሉይ ኣለዎ። ትምህርተይ ይኣብኒ ማሪቆስ። ተምሃር ተተባህለ ደይ ፅባሕ ክስዋእ እየ ዝብል ነይሩ። ኣረዲእ የብሉን። ምሳይ ስለ ዝዕልል። መሰታይ እዩ። ኣረዲእ የብሉን። የረድኦ። ሕራይ የብሎ። ሕራይ ኢሉ ኣሎ ብሎ። ትምህርቲ ከይከደ ከዓ ይኣቢ፣ ይንፈሓፍ፣ ይቕፃዕ። እንደገና ለሚና ለማሚና ከዓ ትምህርቲ ንእትዎ። ኣነስ ተምሃር ትብልንስ ንምንታይ እዩ? ክትምሃር፣ ማይምነት ከተጥፍእ። ህዝባዊ ግንባር ከዓ ተምሃር ጥራሕ እዩ ዝብል። ከምኡ ስለ ዝኾነ ክትምሃር ኣለካ። ኣነ እኮ ፅባሕ እየ ክስዋእ። ገለ እብል ሕጂ ሓደ ግዜ ኣብዩ ተቆፂዑ ተንፋሒኹ። ኣጋጣሚ ናይ ምግብና ናይ ዓዲ ስፀፅ ልንቅጥ ነይረ እዚ በዓል ጃኬት። ተንፋሒኹ ከም ዝመፀ ኣነ ይፈልጥኒ። ምፅእ ኢሉ ኢዱ ትሕፅብ ኣቢሉ ዓደስ ክበልዕ። ኣታ ግደፍ ኣይተጉድለለይ ይብሎ። ዓደስ ናይ ገለ ከዓ ብኸመይ ይኹነለይ ኢኻ ትገብራ። ኪዲ በልዒ እብለኒ። ዋ እንተ ኾንካ እብሎ። ንስኻ እኮ ኢኻ ሰበብ ተምፅእ ዘለኺ። እምሃር እምሃር እናበልክ ከምዚ ትብል እብለኒ። ማሪቆስ ልቢ ግበር ንዓኻ እዩ። ፅባሕ እዩ። ንዓኻ እዩ ዝኾነካ። ዋ፣ ስምዕኒ፣ እስኻ ትፀንሒ ትኾኒ። ኣነ ግን ክስዋእ እየ። ክስዋእ ስለ ዝኾንኩስ ንምንታይ እየ ዝደክም? ራእይ ሕጂ ትኸቢድ። ሰሙን ኸውን ሕራይ ኣቢለ ክልተ ቅነ ኾን ተባሂሉ። ቅድሚ መስዋእቲ። እወ፣ ክልተ ቅነ ተማሂሩ ሕራይ ኢሉ ማለት እዩ። ኣጋጣሚ ጦፍ ከይደ እናበጠለኒ ትምህርቲ ተምሃር ተባሂሉ ኣብዩ። ክትቅፃዕ ኢኻ ፅባሕ ተባሂሉ ብግቡእ ክትቅፃዕ ኢኻ ተባሂሉ። መቕፃዕቲ እንታይ? መጋባይ። ምፅእ ተልኩ ትምህርቲ ኣብዩ ክቕፃዕ እዩ ኢሎም። ሓወይ ስለ ዝኾነ እዮም ዝነግሩኒ ዘለዉ። ከም ሓወይ፣ ከም ሓወይ። ኣዴኻ ዝወለደትልካ ኣይኮነን ኣብ ሰውራ ሓውኻ። ሓውኻ፣ ተኣምኖ ሓውኻ ማለት እዩ። ኣቢኻ ትምህርቲ እየ። ኣይመሃርኒ ወላ ይቕፅዑ ወላ ይእሰሩ ብለኒ። ተፃሊእና ሓዲርና ትምህርቲ ስለ ዝኣበየ። ኣብ ህጁም ከዓ ተፋቲና ኣብታ ኹናት። ምክንያቱ ተፃሊእና ሓዲርና ከምዚ ምኮራ ይሻል፣ ኣይትዛረብ ምሳይ፣ ኣይትዛረብ፣ ኣይትዛረብ ኢልዮም። ከይትዛረብ ምሳይ ገለ መለ ኢልዮም። ደፍዮ። ተምፅኦ ክሪአክ እየ ገለ መለ ኢልዮም። ኣብቲ ህጁም ሽዑ ምስ ወዲ ማማይ ንኣቲና ተፋቲና ኣብኡ። ክንኣቱ ከለና ሕጂ ኣቲ ጓል ክሃርማኺ እንተ ኣለይ በቲ ብል እዩ፣ በቲ ኸውሉ ብል እዩ ክብለኒ ፀኒሑ። ኣውዲቖና። እታ ዝሃረመቶ ኣምሓረይቲ ሃሪምዋ እዩ። ንሳ ሃሪማቶ፣ ንሳ ሃሪምዋ። ሕጂ ቁልቁል ምስ ወረድና ማሪቆስ ማንጁስ ኣብቲ ወዲቑ ኣሎ ኢለን ትብለኒ ሓንቲ። ኣይግበሮ እናበልኩ ሕጂ ኣነ ማሪቆስ ክስዋእ የብሉ። እንታይ ተራእየኒ? ክስዋእ እንደ ፅባሕ ኢሉ ትምህርቲ ኣብዩ መስዋእቱ ከቢድ። ኣይግበሮ እናበልኩ ሕጂ ተመልሽና ኢና። ድፋዕና ሒዝናያስ እኸይድ ምሽ ተሰዊኡ ወዲቑ ከሎ ከይርእዮ ጥራሕ እየ ነዚ ኸይድ ዘለኹ። ብዙሓት ስዋኣት እዮም ነይሮምና። እንዳኸድኩ ከለኹስ ኣነ ረኺበዮ ብጣዕሚ። ተጣመሸነ ወዲቑ። ከምዚ ኢሉ ወዲቑ እንቃዕ ሪኡ ወተሃደራዊ ካምቻ ነይራቶ። ኣይተረድኣንን። ዕቑፍ ኣቢለ ከምዚ ገይረ። በቃ ስዒርኒ። ከምዚ ገይረ ጥራሕ ሪኢ ተኸልኩ። መስዋእቲ እያ። ከባድ ተሓሚለ። ከቢድ ብረት ሕጂ ብዝያዳ ድፋዕና ስለ ተቋፃፀርና ክድብድባና ጀሚረን። ስዋኣት ኣፀግዕዎም ጥራይ ከቢድ ብረት ከይሃርሞ ደሓር ክንቀብሮም ኢና። ሕጂ ኩሉ ከዓ ኣብ ኣንደርግራውንድ እቶም ኣነ ግን ወላ ይሰዋእ እብል ሕጂ እዚኣ። ምፅዋር ስኢነ። ክውሕ እዩ እቲ ቦታ። ሃባን ኣፍራዛ ሃብኒ ኢሎም እናክልተ ይኩዕት። ሙለር ማንጁስ መፅእ ምሳይ ይሕግዘኒ ንኩዕተሉ ማለት እዩ። ጅግና ወዲቑ ከሎ እንታይ ኢኻ ትኸውን? ኣይትነብዕን ኢኻ፣ ትነቅፅ ኢኻ፣ ትነቅፅ በቃ። ፍሒረ። ሕጂ ንሙለር ኣብ ካልእ ቦታ ዋርድያ ከትሕዝዎ ኢሎም እፅውዕዎ ይቐብሩ ኣነ። እናቐበርኩ ከለኹ ሕጂ ከቢድ ብረት በርቲዑ። ኣትሒተ ይቀበርኳ። ክዳኑ ኣነ ብምሉእ ጅቡእ ዋላ ኣይፈተሽኩን፣ ገኒዘ ይዋ ከሎ ጥራሕ ምስ እተኽዎ ተን እግሩ ከውሒ ኮይኑ ኣብየኒ። ኣምፂአ ዕረ ወዲ ዕረ ሓመድ ኣብዚሐ ካብቲ ይቐብሮ። ስጋዕ ሕጂ ፈልጣ እያ ተምሃር። ቀብሩ ይምለስ። ሕጂ መስዋእቲ ኩሉ ሰብ እንዲ ዝስዋእ። እዋ፣ እዋ፣ እዋ። እንታይ ግን ብፅባሕ ክስዋእ እዩ። ንምንታይ ክመሃሮ? ንስኹም ትተርፉ ትኾኑ። ጅረ፣ ንስኺ ትተርፉ ትኾኒ ንዓይ። ኣነ ግን ክስዋእ እየ። ንምንታይ ዝደክም? እናተቐፅዐ ተሰዊኡ ትምህርቲ ቀቢሉ። ሕጂ እዚ እንታይ ዝነግረካ ኣሎ ናይ ህዝባዊ ግንባር፣ ተጋዳሊ ስዋኣትና ሲ ፅባሕ ክስዋእ እየ እሞ እዚኣ መዘከርታ እናልና እዮም ዝሓልፉ። ሕጂ ናይ ማርቆስ እዚ፣ ኣነ ንኣሽቱ ተሃሪመ ነይረ ናይ ቡምባ እዩ ኣብ ርእሰይ ኣብ ትሽትሸይ ገይረ ሃለ ኣይርኢኽዎምን። ኣብኡ ሕብሪ ኣብቲ ድፋዕ ማለት እዩ። ተተሓቢእና እናተሓከምና ማለት እዩ። ከምዚ ወርሒ ድዩ ክልተ ወርሒ ንገብር ማለት እዩ። ናይ ምንታይ ትመፅእ ማለት እዩ? ናይ ሓልሓል ድሓር ነጋሽ ኣብ ወርሒ ሓደ ኣብ ክልተ ወርሒ ኣበይ ንሰግር ብምልእን ክፍለ ሰራዊታት በትአን ስለተመለሳ በትአን ሒዘና ኣላ። ንሕና ከዓ ደፊእና ናበይ ገፅና ሰጊርና ኣይተሃመን ገፅና። ንገፅና ምስ ሰገርና፣ ፀላኢ ከምቲ ናሕና ሜላ ንጥቀሞ ሜላ ኣለዎ ከዓ እሱ። ናይ ግድን እያ። እንታይ ይጥቀም? መካይን ንደብረ ሰላ ገፅን ከም ዝወፍራ ገብር። ሕጂ ተፀኒዑ ነይሩ። ፀላኢ ከም ዝወፍር ብምንቅስቃሱ፣ ብስልያ ዘካይዶ ዝነበራ፣ ብታዕሊም፣ ብጠለፋ ናይ ረድዮ፣ ብዝተፈላለየ ቤን ወፍር ዳኢደ ተፈልጠ እምበር ፀላኢ ክወፍር ምዃኑ ትውድብ ፈሊጥዎ ነይሩ። ሕጂ ፀላኢ ብምሉኡ ንደብረ ሰላ ብሰበር ገፁ ወስዶ። ንሓና ን49 ኣብ ገፃ ትኸይድ። ኣብ ገፃ ምስ ከደት 91 በብሓደ ነቲ ድፋዕ ተፋናቲና። ናይ ብርጌድ ሙሉእ ሕጂ ክትሓዝ ረአይ። ቅድሚ እዚኣ ሕጂ ዕለት 9 ውግኣት ከልዕሉ ትግረ ናይ ኣስማጥ ናይ ሸጋሊት ኣብ ሸጋሊት ይእከቡ። ኣብኡ ተኣኪቡ ኣነ ኣጋጣሚ ጦፍ ከይደ ስለ ዝነበርኩ ሕጂ ብዝያዳ ከም ዝዝክሮ ሰረጀቓ ዝበሃል ኣሎ ብሓልሓል። ኣብኡ ብታሕቲ መፅየስ ኣብኡ በፅሕ ምስ በልኩ ነፋሪት ትም ኢላ ጥራይ ትትከል ንታሕቲ። ነዞም ትግረ ኣብ ሳግላ ዓብዪ ኣብኡ ተኣኪቦም ጀማሃር ሒዞሞም እዮም። ውግኣት ከልዕሉ ንደብረ ሳላ ገፆም ክኸዱ በዓል እዱግ ሒዙ ክኸይድ ባሬልኡ ደዳሉ ጀማሃር እዮም ንኩሉ ዝሰርሕዎ። ነፋሪት ብምሉእ ተሃርሙ እትያትሎም ፋሽስት ማለት እዩ። ተሃስዮም ትግረ ናይ ስማጥ ናይ ሸጋሊት ትግረ ከምዚ ኮይኖም ይበሃል። ከቢድ እዩ ዝሕጂ ስዋኣት ናይ ብፆትና ጥራሕ ዘይኮነ እቲ ዝኸበደ ዝኸፈለ ትግረ ኣብኡ ተሃስዩ ማለት እዩ። እዚ ከምዚ ኢሉ ከሎ ሕጂ ክልተ መዓልቲ ማለት እዩ ተፋናቲትና ድፋዕ ንሕዝ። በብሓደ ኢና ሓዲርና ከይደቀስና ንሓድረሉ ግዜ ነይሩ ማለት እዩ። ሕጂ ንሕና ኣይንፈልጦን ኢና በዓል ካብ ጭፈታ ሓሊፍካ ኣብኡ መርከብና ኣሎ መቃብር ዝበሃል እንዳቆልቋል እዚ ን49 ድፋዕ እዩ ነይሩ። ንሕና ን91 ከዓ ካብ ጭፈታ ፊኒት፣ እንዳውምባ ኣይተሃመል ኩበት ከዓ ንሓና ሓንቲ ብርጌድ ማለት እዩ። ካብኡ ኢና ሕጂ መፂና ንመፅእ ዘለና። ዋላ ካብቲ ቅድም በራጊት ከለዋ ከማን እንዳ ኣርባዕተ ካብኡ እኒአው እያ ነይራ። እዚ ቦታ እዚ ን58 ዘኹዓትዎ ከናለ ኣይንፈልጦን ኢና። ሽዑ ለይቲ ኢና ክንርእዮ። መርከብና ሓይልና ትሓድር ካልኣይ ጋንታ፣ መስርዕ ንሓና ማለት እዩ። ንሰግር እናቆልቋል ርባ ኣሎ ሕጂ እናቆልቋል ዓብ ርባ ምስ ሰገርና፣ ድፋዕ ገፊሑ ስለ ዘሎ ስልያ ሕለፉ ይበሃል። ምክንያቱ ክፅብብ ኣለዎ። ትሽዓተ ሰብ ውሽጢ ንኣቱ። ኣነ ምስኦም ኣትየ ኣለኹ ማለት እዩ። እዋ፣ እዋ። ሕጂ ደይርስዓ፣ ባህልስ ነዳሉ ነርና፣ ኮረንሾ ተኣኪቡ በዓል ሰረጀቓ ባህሊ በጠሎኒ ክግበር እዩ ተባሂሉ። ኣብኡ ክንደይ ሰብ እያ ተኣኪባ ልምምድ ትገብር ዘላ። በዓል ፍሮይን ጓል ቀሺ እየን። ኣብኡ ልምምድ ትገብራ ነይረን። ሕጂ እንታይ ተገይሩ? ን49 ከይዳ ስለ ዘላ፣ እቶም ባህሊ ዝቐነኹም እተው ድፋዕ ተባሂሉ። ነቲ ቦታ ክሕዝ ኣለዎ። እዋ፣ ናይ ግድን። ሰኣተና ሕጂ ክዳውንትና ስታሬና ብኮዝ ካብ ሳሕል ደምፃእናዮ ካብ በዓል ውቃው ነርና ክዳውንቲ ከመይ ዘለ ጂንስ፣ ኩሽኻት ገለ መለ ካምቻና ፅቡቅ። ኣስታሬና ብኮዝ ነታ ሰንበት ትመፅእ እንዳስዋ ክንክደኖ ኣቕሚጥና ኢና ዘለና። ስልያ ትበግስ ይበሃል ሕጂ ኣነ። ኩሽኾይ ኩሉ ሰዓብ ሳንጣይ ምስ ተቐመጠት ኣውፅእያ። ኣብዚኣ ትወጋእኩ እሰረላ ኢለ ሕጂ። ስዋእቶ ኮይንካ እዛ ነፀላ የላትኒ ኢለ ተኩሹ ከውፅኣ ይብለኒ ብዘይ ኣስርያ። ውሽጢ ንኣቱ ተፀናፀኒ ዘይኮና ሕጂ እዚኣ ፀረ ስልያ፣ ስልያ እቲ ቦታስ ክፀበልና። እዋ። ኣብኡ ከለና ብመርከብና ብለለይቲ ብናቆልቋል ክሓልፍ ሓዲሩ ፀላኢ። ንሕና በቲ ላዕሊ ኩጀት ኢና ዘለና። ብለለይቲ ክሓልፍ ስለ ዝሓደረ በቲ ርባርባ እንታይ ይገብር? እናኽቢድ ብረት እናሞርታር ንሕና ኣብ ርእሲኦም ኮይኑ ይቆፃፀሩ። ዒላ ድሪስ ቤት ፅሕፈት ናይ እናበጠሎኒ ናይ በዓል ቸብቸብ ኣብኡ ሒዝዎ እዩ። ኣብ ርእሲኦም ኮይኑ ዝሪኦ ዘሎ። ሰረጀቓ ሰጉ፣ ሰረጀቓ ዝበሃል ኣሎ፣ ንሸጋሊ ተገምካ። እዚ ብሙሉእ ተቆፃፂርዎ እዩ። ግን እንታይ ይፅበሎ? ናይ 0 ሰዓት። ሕጂ ኣብ መርከብና ዋርድያ ነይሩ ሓደ። እዋ። እዋ፣ ድምፂ ሰማዕ ኣለኹ ክብሎ ነቲ ሓሳብ። እዋ። ድሙ ከይትኸውን እብሎ ሕጂ። ሳዕሪ ኣሎ። ክረምቲ ከምዚ ወርሒ 10። እዋ። እቲ እካል፣ እቲ ሳዕሪ ጌና ብድሕሬናስ እካል ኣሎ መሻሉ ናይ ገባር። እዋ፣ እዋ። እቲ ቅድሜና ከዓ እዚ ኮሚደረ ፅፋ ኣቡን ገለመለ ዘለዎ ኮሚደረ ደቀቕቲ ሙሉእ እቲ ቅድሜና ድፋዕ። ሕጂ ድሙ እያ ትኸውን። ደይደማሙ ጭዋያን መሊአን ዘለዋ ዝቕድሜና ኣሎ። ሕጂ እንታይ እየን ዘለዋ? ወልደ ገባ፣ እዚአን ምልሻ ስርናይ ዕጡቓት። ትግርኛ ብምልአን። እዋ። ኛው ትብል ሕጂ። ትግርኛ ክትዛረብ ከላ። ካብታ ቦትአን፣ ካብታ ስግር ንላዕሊ ጥይት ትትኮስ። ናይ 0 ሰዓት ደቂሶም እዮም ዘለዉ እቶም ዋርድያ ወፂስ ደቂሶም ኣለዉ። እዋ። ነቲ ዕንጨይቲ ናይቲ ድፋዕ ኣብኡ ከላ ጥራሕ ምልስ ምልስ ኣብላ ከምዚ ገይረ። ከም ስጋ ከውፃእ ክኸውን፣ ንፀላእ ተሓናነቕ ክኸውን ኣብ መርከብና። ርባርባ እናቆልቋል ሰጊረ ወፂአና እየን በላ። እዋ፣ ከይደ። ደይበን፣ እዋ። ወሪደን ታሕቲ። እዋ። ብሙሉእ እቲ ናይ በጠሎን ደጀን ሒዘን እየን። ሕጂ ውሽጢና ዘለና ከዓ ንሕና ስልያ። እዋ። እልል ይበሃል ኣብቲ ድፋዕና። ኣታ ጎይለ፣ እንታይ ዳ እልል ትብሉ? ሕጂ በቲ ከዓ ን49 ከይዳ እያ ዘላ ንሰበር። እዋ። ተዓዊቶም እንተኮይኖም ብፀትና፣ ኣታ እልል ይበሃል ኣሎ። እወ፣ ተዓዊቶም እንተኮይኖም ደኣ እብሎ። ተዓዊቶም እብለኒ። ሰምዖ ኣሎ ኣምሓርኛ ንሱ። እዋ። ደሓ፣ ኣቲ ልቢ ኣለኪ ዶ እብለኒ። ኣምሓራ እንድየን እልል ዝብላ። ኣምሓራ እሞ መይተን ድፋዕና ይሕዝኦን እብሎ ሕጂ ኣነ። እዋ። ሓንሓራ። ሰረጀቓ ጥይቱ ትኮስ ሽዑ ንላዕሊ። ነቲ ቤት ፅሕፈት ተቆፃፂሮም እየ። ነንትና ከቢድ ብረት እናመርተር ኩሉ ሒዘን እየ። ኣይንፈልጠን ኢና እቲ ቦታ። ፈንጂ መራሕ ጋንታና እንዳ 58 እንዳ ክልተ ስለ ዝነበረ ሓነይ እሱ እዩ እቲ ናብቲ ውሽጢ። እዋ። እና ፈንጂ ስለ ዝፈልጦ ማለት እዩ። ድሓር ኣትዩ ውፅእና፣ ንዕ ውፅእ በሉ ብለና፣ መሪሕና ውፅእ፣ ካናለ ንሕዝ። ካናለ ሕዝ ምስ ኣበልና ተሰሪዐን መፃ። እዋ። ብኡ ይመፃን እንድየን ዘሎ፣ በትየን ዘሎ። ትኽ ኢለን ተሰሪዐን ንኻልኣይ ጋንታ ንመስርዕና መፃኣ ከምዚ ኢለን ምስ መፃኣ ሕጂ ልክዕ ተተቲዐን እየን ዝመፃ ዘለዋ። ናይ ብሬን ስለ ዝነበረ ሓደ ናይ ካልኣይ ጋንታ ወዲ ምራጭ ምሕላፍ ይኽእል ሕጂ ንዓና። ኣብ መን መፃ? ኣብታ መስርዕና። ብሬን የብልናን መስርዕና። ሕጂ ከምዚ መታኮሲ ናይ ቅድሚት ነይራ። ኣብኡ ኣእትወና ሓኒ ንዓይ፣ ኣብኡ ምስ ኣተኹ ቡምባ ጥራሕ ኣምፃለይ ይብሎም። ምልእ ለይቲ ክድርቢ ጥራሕ ሓድር። ሕጂ ጎረረይ ተዓፅየ። እዝነይ ጭውጭው ኢሉ። ፈንጂ ኣሎ እቲ ቅድሜና፣ ፈንጂ ቆራርፀኒ። ንዓን? እዋ። እዋ። ሕጂ ሓንቲ ኣምሓረይቲ ከይርአኽዋ በቲ ቆፅሊ ኣቢላ ኣትያ ኣብ ከናለ ቡምባ እያ። ኣነ ማንጁስ ኣውስዋ ማለት እዩ። ከም ተሰውአ ይፈለጥኩን ዘለኹ። እዋ። ቡምባ ከምፅኣለይ ኢለ ሓነይ እናመፀ ከሎ ኣምሓረይቲ ምስኣ ጎፈ ጎፈ ራኸቡ። ናይ ቅድሚት እያ ኣላ፣ መተኮሲ ቅድሚት ኣብኡ እዋ፣ ዘለኹ እዋ፣ ድሓር። እዋ። ኣቲ ብድሕሪኺ ኣትያትክ ነይራ፣ ጥፊኣትክ ነይራ ብለኒ ሕጂ ንዓይ። መሪቕዋ። ኣብ ሕጂ ሃሪምዋ እዩ። እዋ። ኣብ ክንዲ ትመውት ኣይመተትን። ትቑንዛ እያ ዘላ ኣብቲ ጥቓይ ኮይና። እዋ። ከዳግማ ንዓኣ ከይዳ ኣይክእልን እየ። ወጊሓ ቀሪባ እያ እታ መሬት። ሰዓት 1 ምስ ጀመረ፣ እዋ። ሰዓት 5ን ፈረቓን ኮይኑ ሬሳ ጥራሕ ትቕንያና ብፈንጂን ብገለ መለ ኣታ መሓርያ መይተን። ሕጂ መሬት ቀሪባ እያ። ካብኡ ናምፂእና ቦምባ ጥይትን ብጥይትን ክንዋገን ኢና ብለና ሓነይ ማለት እዩ። ስውእ እዩ ሓነይ። እዋ፣ እዋ። ደሓን ኣብዚኣ ጥራሕ ክንፀንዕ ኣለና ብል። እቲ ድፋዕ ስለ ዘይፈረሰ ብሰረጃ ኣብ ድሕሪና ዘለዋ ብብሬን ገይረን ክትኩሳና ጀመረ። በቲ ስግር ዘለዋ ብመርከብና። እዋ፣ እዋ። ብብዝሒ ብሬን ትኩሰና ደሓር ኣኣትዋና። ንዓይ ኣትዋኒ ማለት እዩ። ከም ዝኣትዋኒ ይረኸቦ ዘለኹ። ኣብ ቆፅሊ ተፀጊዓ ሽዕ ክሃርመኒ ማለት እዩ። ንዓይ ክልተ ኢደ ይህረብ። ቦምባ ኢድን ጥይትን እዩ ዝሃርመኒ። ብረተይ ትወድቕ፣ ብረተይ ብስነይ ሒዘ ኣወፅእ ማለት እዩ። ኣይተረዳእኒ። ኣብ እንታይ ተሃሪመ ኣለኹ ይፈልጥ እየ። እዋ፣ እዋ። ለይቲ እዩ። እዋ። ቦምባ ኢድ ስለ ዝኾነ እዚ ቁምጣ እየ ገይረ ነይረ፣ እዚ ኩሉ እግረይ ይህርም፣ ኢዳዊ ተቐፊኡ። እዛ ብረት ሕዛ ኣቢለ ሰሌ ተቐበለኒ። እንታይ ኮይኑ ኣለኹ? እንታይ ኮይኑ ሕጂ እዚኣ ዘላ? እዋ። ከምዚ ሃሰስ ኣቢለ ሕጂ እዚኣ ሃህ ትብል፣ ሃሪም ከለኺ ኣብዚኣ ሰሌ በታ ኮሽኮ። እዋ። እዚ ኣይረኣየንን ዘሎ እዚ። ሕጂ መን እቲ ተቐንን፣ ነታ ናተይ ቦታ ግድን ክትተሓዝ ኣለዋ እታ ቦታ። እዋ። ግደይ ማንጁስ። ኣብኡ ኣእትውዎ። ኣብኡ ምስ ኣእተውዎ ቀጥታ ከኣትን ርእሱ ክሃርሞ። ታርጌት ኣሲራና ማለት። እወ፣ ኣሲራና እንዲ እንደላ ቀጥታ ምስ መፀ ሕጂ ንግደይ ማንጁስ ስሕብ ኢሎም ከናለ ኣምፅዎ። እትዎ ማለት እዩ። ፍሬን ጓል ቀሺ ክትሕኩሞ ኢላ ኣብ ሕቖኣ ሳንጣ ኣለዋ። እዚኣ ንእሽተይ ቀዳማይ ረድኤት ካብ በዛ ቅድሚኣ ኣለዋ። ንኣለም ማንጁስ ድንን ኢላ እናሓከመቶ ከላ፣ ሕጂ ኣነ ውፅእ ምስ በልኩ መን ይርኢ? ወዲ መስርዕ እዩ። ግደ እዚ ኣለም ማንጁስ ዕጥቁ ክፈትሕሉ ይርኢ። ደሓር እንታይ ደኣ ትልኩም? ብርእሱ ተሃሪሙ ከምዚ ኢሉ መታኾሲ ወዲቑ ስሕብ ኢሎም ኣብ ደሞ ቀብርዎ። ሕጂ ኣነ ኣይከይድ የብሎም። ስለምንታይ ይብለኒ ሕጂ እቲ መራሕ መስርዕ? ያ ከሪአልኩም ከማን ገለ ብሎ። በጃ ክፀር ከይትኾንና ስኻ ኣይትረብሽና ውፅእ ጥራሕ ብለኒ። ሕጂ ጓል ቀሺ እናሓከመቶ ከላ ንግደይ ማንጁስ ዘዘለ ኢለን ኣትዋ በለ። ብድሕሪና ብቕድሚት ዘይኮነ ብየን መፃ? እተን ሓሊፈን እንዳሓደራ ብድሕሪት ማለት እያ። ብድሕሪት ዘዘለ ኢለን ኣትዎ ከናለ ማለት እዩ። ሕጂ ኣብ ሕውስውስ ኾኑ ማለት እዩ። ግደይ ማንጁስ እስዋዕ። ፍሬን ጓል ቀሺ ነጢራ ትወፅእ። ፍፁም ካብ ማሕበራዊ ጉዳይ ዝኸተተ ነይሩ ሽዑ። እዋ። ሕጂ እግሩ ህሩም እዩ። መዋእሉ እና ማሕበራዊ ጉዳይ እዩ ነይሩ። ቀዳማይ ወራር እግሩ ስንኪሉ ሓፃር እያ እግሩ። እዋ። ሕጂ እንታይ ይኸውን ንሱ? ንሓንቲ ለይቲ ጥራይ ክሓድር እዩ ኢልዎ። ሓንቲ ለይቲ ጥራይ ክሓድር ግደፈኒ ኢልዎ ንችግር። ተመለስ ቦታኻ ምስ ተባሃለ ማለት እዩ። እዋ፣ እዋ። ምስ ናይ ባሮንቲ ዝኸደ ሰራዊት ንሕና ድፋዕ ክሕዙ ክፍልታት መፂኦምና ነይሮም። እዋ። ኩልኻ ክፍልታት ውረድ ቦታኻ። ካብ ናዜና፣ ካብ ምንቕቓሕ፣ እዋ። ካብ ውድብ ሙሉእ ዝነበሩ እዮም ከቲቶም ነይሮም። እዋ። ኩሉ ቦትኡ መለስ ስለተባሃለ ንሱ ከዓ ናብ ማሕበራዊ ጉዳይ ሓላፊ ስለ ዝነበረ ይውረድ ይበሃል። ፍፁም ኣድሓኖም እዮም ዝብልዎ። ለሚንዎ ንቸብቸብ ለም ለይቲ ጥራይ ክሓድር ኢልዎ። ሓራይ ኢልዎ። ኣብቲ ስግር ከዓ ተኽሉ ኣርኣያ ባህሊ ብርጌድ እንዳ ኣርባዕተ ዝነበረ ፍሉጥ እዩ። ተኽሉ ኣርኣያ ሲ ደርፍታት ናቱ ወዲ ተኽሉ፣ ተኽሉ ኣርኣያ እዮም እና ኣርባዕተ ብርጌድና ነይሮም። ወዲ ኣርኣያ ሕጂ ካብቶም ፍሉጣት ባህሊ እና ኣርባዕተ ናቱ ደርፊ ኣሎ። ፈጮ። ንፉዕ እዩ። ወላ እሰሩኒ ኣይወፅእን እየ ኢልዎ። ባህሊ ብርጌድ ተመለሱ ምስ ተባህለ ማለት እዩ። ሰሙን ጥራሕ ኣፀብየኒ ኣብዛ በጠሎኒ ምስ በሎ ንቸብቸብ ክልቴኹም ንሓንቲ ለይቲ ዕድል ሂበኩም እዩ። ፅባሕ ግን ቦታኹም ትወርዱ ብሎም ማለት እዩ። ሕራይ ኢሎም ፍፁም ኣብ ነቆልቋል ህርም ማለት እዩ። እዋ። እግሩ ሓፀር እያ። እዋ። ወዲ ኣርኣያ ብጥጠው እናተተሓወሰ መርከብና ኣውሪደንኦ ኣብ መቃብር ኣብ ኣስዋ። ረኣዮም ሕጂ ብልማን እዮም ሓዲሮም። ኣሕድረና ንሓንቲ ለይቲ ጥራሕ ኢሎም። ወዲ ኣርኣያ ሓደ ጅግና ኣብ ኣስዋ ማለት እዩ። ፍፁም ከዓኒ ድሕሪ ሰለስተ መዓልቲ ንደብረ ሰላ ገፁ ኣቢሉ ብኦሮታ ዝበሃል ቦታ እዋ። ብኡ ኣቢሎም ገባር ኣምፂኦሞ ድሓር ክስዋዕ ኣብ ናይ ናዶ እዋ። ገፁ ብከምዚኣ እወፅእ ካብኣ ማለት እዩ። ኣብኡ ሕጂ ዳርጋ ኣነ ጥራሕ እየ ወፂአ ካብ መስርዕና። ካልኣይ ጋንታ ናይ በዓል ፍሮይን ጓል ቀሺ ካልኣይ ጋንታ ማለት እዩ ናህና ስውኣት ኣለዎም። ንገፆም ኣቢሎም ወፂኦም። መስርዕና ሰሌ ወፂኡ። ኣነ ወፂአ ውግእ ተኸይነ። መራሒ መስርዕ በዚ ወጢጥኒ ብጎይ ከይሕዛኒ። ዒላ ድሪስ ገዝና ወሪድና። ኣብ ዒላ ድሪስ ምስ በፃሕና ሕጂ ኩሉ ሒዘን እየን ዘለና። ኣብ ዒላ ድሪስ ምስ በፃሕና ሕጂ ፀላእ ብየና ብሰረጃ ብቕድሜና። ውጉእ ባዕሉ ክሕክም ኣለዎ እምበር ኣብቲ ግዜ እቲ፣ ዘይጠቅም ብፍላይ ቅልል ዝበለ መጓእቲ እንተኮይኑ ክሕከም ገለ መለ ዝበሃል የለን። ትግርኛ ዝዛረቡ ጥራሕ እዮም ኣብኡ። መኣስ እዚ ወርሒ 10፣ ዕለት 10፣ ካብ 10 ንብሎ ማለት እዩ፣ ናይ ሓልሓል። ኣብ ውድብ ሙሉእ ከቢድ ስምብራት ዝነበረ ካብ 10 መራሕቲ ሓይልታት ኣብኡ ከፊልና፣ መራሕቲ ሓይልታት፣ መራሕቲ ጋንታታት ኣብኡ ብብዝሒ ተሰዊኦም፣ መጥፋዒታት ኣብኡ ተሰዊኦም፣ ተራ ተጋደልቲ ብብዝሒ ዝተኸፍሎ ግንባር ሓልሓል ከቢድ ትንፋስ ዝኸልእ ፀላኢ ከዓኒ ዕድል ረኺቡ ነዚኣ ተጠቒሙላ ግንባርና ዝሰበረላ እዚኣ። ሕጂ ምስ ወረና ኣብ ዒላ ድሪስ ርባርባ ኣቢልኩም፣ ርባርባ ኣቢልኩም በዚ ቢልኩም ትኸዱ እብሉና ማለት እዩ። ሕክምና በጠለኒ ወዲ ሃይስ እዩ ማለት እዩ። እና ወዲ ሃይስ ኢና ምስ ከድና ወዲ ሃይስ እንታይ ገብር ፀንሓና? ክደፍን መድሃኒት ፀላኢ ከይሕዞ። ኣብ ሕክምና ቤት ፅሕፈት በጠለኒ ስውእ ችኮስ ዮሴፍ ማለት እዩ። ፐርሰናል ስታፍ ምልክት እናበጠለኒ እዩ ነይሩ። ዶኩሜንት ከይርከብ ኣምሓርኛ ዛረብ ወዲ ኣስመራ እዩ ፊኖ። ጸሊም እዩ። ከም ድሌቱ ዝተዓጻጸፍ ጅግና እዩ። ይቃጸል፣ እናቆጠባ ኣትዩ ይቃጸል። ወረቓቕቲ ድየ ድሊ የቃጽል። ጸላኢ ኣብኡ ከሎ፣ ሒዝዎ ከሎ። ብጾትና እዚኦም እዮም ዘለዉ። ክንደይ ንብረት ዝስተር ሰቲሩ፣ ዝቃጸል ኣቃጺሉ፣ ብርባርባ ኣቢሉ ኣብ ብጾትና መጺኡ። ሕጂ ተሰዊኡ ውጥር። ሕጂ እዚ ኩሉ እዚ ክግበር ከሎ ሕክምና በጠሎኒ ከዓ መድሃኒቶም ቀብሩ። ብድሕሪኦም ከ ንሸጋሪ ደገምግም መን ኣሎ? ጸላኢ። ሓሙሽተ ውግኣት ኢና በበትን በትን ተኣኻኺብና ምጽእ ንብሎ። እንታይ ክትገብሩ መጽኡ? ንሕከም። ሕጂ ክትሕከሙ እንኳዕ ኣውዶሚን ኣይኮንኩም፣ እንኳዕ ቸስቲ ኣይኮንኩም፣ እንኳዕ ህልድ ኢንጅሪ ኣይኮንኩም። ነብስኹም ትፈልጡ እንዲኹም። በዚኣ ቢልኩም ትወፁ። ጸላኢ ከይሕዘኩም ርባ ርባ ቢልኩም እናተኸታተልኩም ኣብ ኢድ ጸላኢ ከይትወድቁ ብኸምዚ ቢልኩም ትወፁ ብለና ማለት እዩ። እናወፃና ከለና ሕጂ ወዲ ሻምበል ይብልዎ መድሃኒት ድስቲ ዓቢ፣ ዓቢ ድስቲ ከምዚ ናይ ላምዶ እቲ መድሃኒት መሊኡ ተሰኪምዋ ንዑ ኣነ ደድረጎጽ ጓርጎጽ ሓኪም ናይ በጠሎኒ መሪሕና እናኸደ ከሎ ክሳድያ ጸላኢ ብኔው መጽእ፣ ንሕና ከዓ በዚ ናይ ድፋዕና ንመጽእ፣ ኣታ ክሳድ ንራኸብ። ማነጅስ ነይሮም ውግኣት። በቃ ትሕውስ ነብል ማለት እዩ። ክጎይ ይክእልኒ ሕጂ ኣነ እዚ። ኣንሳሕቡ ቀልጢፍኩም ውረዱ ኢልና ንዓና ማሸላ ነይሩ ብኡ እናወረድና ከለና ወዲ ሻምበል መድሃኒት ተሰኪሙ ስለ ነበረ ድስቲ ከምዚኣ ኢሉ ክወፅእ ከሎ ጥይት ገይረ ሂበን እታ ድስቲ ንርባ ገዛ ተንከራርት። ምስ መድሃኒታ። እወ፣ እሱ ከዓ ስጥሕ ኢሉ ስወራ። ማነጅስ እዮም ሽዑ ሓደስቲ እዮም መፂኦም፣ ካብቶም ናይ ክፍታ ዝመፀና እዮም። ግሩማት እዮም፣ እግሮም ገለ መለ ኢዶም ተሃርሞ ይኸዱ፣ ይወፁ። ኣነ ኢደይ ሽግር ኣይነበረንን፣ እጋረይ ስጉደታት ነይሩ ናይ ሞባይል። ደንዚዘ ብደም ብገለ ምኻድ ስእኒ ሕጂ ኣነ። ማሻላይ ኣዋእቱ። ኣብዚኣ ሰ ሒዛኒ ነይረ፣ ኣብኡ በጥ ብል ማለት እዩ። ኮሚደረ ነይሩ፣ ጥሜት ሜና ኢና ገለ መለ። ኣብኡ ተደቢረ ኮሚደረ በቃ ብኣፍ ይበልዕ ገለ። ሕጂ ኩሉ ሳዕ ጸላኢ ድሕሪ ኣሲሩሉ ጸኒሑ ድፋዕ ዝክ ትብል ኣለካ። ስቅ ወላ ባኻ ጸጋዕ። ንዕኦም ተኩሸን ተኩሸን ምሶም ቆልቆሉ ንቁልቁል ገጾም የቋርጾ። ሕጂ ኣነ ተሲኤ ይኸይድ። ኣይትኮሳለይ። ኣንቆልቁል ምስ ኣበልኩ መርሓ ኢሉ ኣብኡ እግሩ ተሰይሩ ጸንሓኒ። ናይቲ ሓንቲ ብርጌድ ን49 ማለት እዩ። ይሄ ታቡ ኣይፈልጦን እየ። መርሓ ኢሉ እንታይ እዩ ኣይፈልጦን እየ። ኣብዚ ግን እንታይ ኣለሃኒ? ምልእ ለይቲ ቡምባ ኢኳ ንቐሚጥ እያ እንዳሓደርኩ ትድፋዓኒ። ጸላኢ እንድሕር ሒዙኒ ቡምባ እዩ ምእንቲ ክፍንጅር። ሓንቲ ቡምባ ኣላ፣ ካልእ ጥይት ይወድእ እየ። የብለይን። ሕጂ እንታይ ይገብር? እዛ ቡምባ ኣብ ዕጥቀይ ክእትዋ ኣይክእልን። ቤና ኢደይ። እዚኣ ግምት እያ። ትቐዲድ እያ ኣብዚ። እዋ። ኣብዚኣ ግምት እያ። ሓንቲ ንኸቢድ ብረት ጓል ምስ ረኸብኩ እሰርለይ እያ፣ ከምዚ ገይረ። ብኻብቻ ኣብዚ ገይራትኒ። ሓንቲ ቡምባ ኣላትኒ። እዋ። ሕጂ እዚ መራሒ ሓይሊ እንታይ ይብለኒ? "ንኽንደይ ክስኺ?" ይብለኒ፣ "91።" በሊ ኢሉኒ፣ "ሕዚ ልብሲ ክሳደይ። ክሕዘኪ ንዐ" ይብለኒ። ከምዚ ኢሉ። እግሩ እያ ተሰይራ። እዋ። ኣብ ግርጫ ኣይጸንሐኒ። እዋ። እናኸድና ከለና ሕጂ ስምዒ ይብለኒ። እዛ ቡምባ ንዓይ እያ ብለኒ። ክንባእስ ኢና ሕጂ። ኣይበካኒ ቡምባይ ደኣ። ጥይተይ ወዲአ ይብለኒ። እዛ ቡምባ ግን ኣነ ነፍሰይ ትፍንጅረላ። ሕጂ ክሪኦ ከለኹ ምስ ኩሉ ካድሪ መራሒ እዩ። ጸላኢ ድሕሪ ሒዝዎ ከቢድ እዩ። ንዓይ ደሓን እዩ ይብለኒ። ክትፍንጅሪ ትኽእልን እንዲኺ? ክፍንጅር ኣይክእልን እየ። እዋ። መጺእኪ ንዓይ ሕቖፍኒ። ምስ መጻና ይብለኒ። ደሓን ቀስ እንዳልና እንዳኸድና ከለና ታንክታት ናህና ኣብ ጸላኢ ይኽብባ። እንተኽኢልና ኣብዘን ታንክ ክንስቀል ኢና፣ ቀልጥፍ ይብለኒ። ሕራይ። ቅርብ ምስ በልና ሕጂ ነፋሪት ትመጽእ። ነዘን ታንክ ኢላ ትድርቢ። እቲ ታንከኛ ረረጊጽዎ ጥራይ ዝሓልፍ በብድርብያ። ንሳ ኣብ ቅድሚአን ትድርብየለን ረረጊጸን እየን ትሓልፋ። እቲ ጅላ በዚ ርእስና እዩ ዝሓልፍ። ጸሎለይና ተኸዲንና ገለ መለ ሕጂ ደኺሙ። መራሒ ሓይሊ ይደክም ማለት እዩ። ኣነ ገና ደሓን ኣለኹ። ቸካ ጸሎሎ ተኸዲነ ናይ ነፋሪት ደም ኸይድኒ ከም ምኻድ ወላ ሓንቲ ሽግር የብለይን እዩ። እዋ። ውርድ ምስ በልና ሕጂ ጸላኢ ካልእ ብረት በቲ ኮይነን ዝተኩሳ ረባርባላ በዚኣ ብል ብለኒ። ተኸቢብና ኢና ብለኒ ሕጂ። እዛ ሳንጣ ኦርኒክ ሓንግጥ እያ ብለኒ። እዋ። ኣብ ሕቖይ ሕንግጣ እስኺ ሮታ ገጽኪ ቀስ ኢልኪ ብዚ ኣኻውሕ እተዊ። እዛ ሳንጣ ክትወፅእ ኣለኪ። እዋ። ኣነ ግን ነብሲ ባዕለይ ክፍንጅር ትእዛዝ እዩ። እዋ። ኣብቲ ገጸ ብል ናይ ኢምዳድ ናህና ብርባ መፁ ሕጂ ተጸጊዑ በዚ ብሉንና ቀጥታ ንዕኡ ውግኣት ዝስከሙ ስለ ዝመፁ ይወስድዎ። እዋ። ኣነ ቀስ ኢለ ርባ ወርድ ብኸምዚኣ ንድሕን ማለት እዩ። ከምዚ ኢሉ ከሎ ግን እዋ። ንሪኦም ኢና በዓል ቸብቸብሲ ኣብ ማእከለን እየን እትየንኦም። ኣብቲ ቁፅልቲ ከምዚ እናበሉ እዮም ዝቋጠሩ ድዩ ዝዛረቡ። ሄሊኮፕተር ኣብቲ ቅድሜኻ ትወርድ። ዝተማረኹ፣ ዝተወግኡ ናህና ኣብኦም እያ ትሰቕል። ሄሊኮፕተር በቃ ድድድድ እናበለት ኣብቲ ቅድሜና በቃ ኣብ ንእሽተይ ኩጀት እያ ትወርድ እታ ሄሊኮፕተር። ኣብቲ ጎልጎል ናይ ታባዕ 10 ንሕና ሄሊኮፕተር ተጋደልትን ኣብኡ እዮም ዝዕድሩ። ብሓንሳእ፣ ብሓንሳእ በቃ ተሓዋዊሳ። ሕጂ እዚ በዓል ሞኬ መሓራይ ኣብኡ ስውኡ ማለት እዩ። ነጋ መራሒ ሓይልና ኣብኡ ስዋእ ማለት እዩ። ሕጂ ነጋ ሰበይቲ መፂኣቶ ካብ ክፍልታት ዕለት 9 ማለት እዩ። መሓሪ ባርያ እንታይ ይብል? ኣነ እቲ ሓይሊ ክሓድረ እስኻ ኣብዚ እናበጠለኒ ንሰበይትኻ ረኸባ እብሎ ማለት እዩ። ጓል ግርማይ ድብዋ እያ፣ ሰይቲ ነጋ። ነጋ ካብ ድፋዕ ወሪዱ ወዲ ማማ ኣብ ወርጨጋ ስለተሃረመ ሕክምና እዩ ዘሎ። ነጋ መራሒ ሓይልና ጥራሕ እዩ መራሒ ሓይልና ዘሎ። ምኽንያቱ ሓውዩ ክመፅኣና ንወዲ ማማ ኢና ንፅበ ዘለና። ኣዎ። ኮሚሽነርን ወተሃደራውን እዮም። ሕጂ ነጋ ዒላ ድሪስ እዩ ዘሎ። ባርያ ኸዓ ድፋዕ ሒዙ እዩ ሓዲሩ ኣሎ፣ ነታ ኣሃዱ ማለት እዩ። ኣዎ። ኣምሓራ ስለ ተቋፃፀሮ እቲ ቦታ ሕጂ ባርያ ንሰራዊቱ እናወዳደበ እዩ ዝወርድ ዘሎ፣ እናዋግአ። ኣዎ። ነጋ ሕጂ በትሪ ባርባ ተወጊና እናመፃና ቆቢዕ ኣላቶ፣ ኩሉ ሳዕ ቆቢዕ ገይሩ እዩ ዝኸይድ። ነዛ ቆቢዕ ብኢዱ ገይርዋ፣ ተኸሳስ ንራኸብ። ኣሃዱ ኸ እብለኒ። ኣለዉ መፁ ኣለዉ ገለ እብሎ። በሊ በዚ ኣቢልኪ ከይቅድማኽ በዚኣ ተብል እብለኒ። ነቶም ኣብኡ ዝነበሩ ተጋደልቲ ወዳዲቡ ኣብታ ኣባ ወፂኦም ይዋግኡ። ኣብኣ ስዋእ ነጋ ተወጊኡ እዩ። ኣዎ። ተወጊኡ ከውፅዎ ኢሎም ይኸዱ፣ ንሶም ኣለዉ። ከውፅዎ ኢሎም ይኸዱ፣ ንሶም ኣለዉ። መወዳእታ ጅግና ስለ ዝኾነ ከዓ ተሰዊኡ ማለት እዩ። ባዕሉ ከይሕዞ መፂአነ እዩ። ኣዎ። ምስ ቀረቦ ባዕሉ ብሽጉጡ ዳቢልዋ ማለት እዩ። ምኽንያቱ ክነውፅኦ ኣይንኽእልና ከመይ እዩ ኣብ ፀላኢ ሒዘን እየን ቦታ ብምሉእ። ኣዎ። ኣስፋሃለ መራሒ ሓይሊ፣ ነጋ መራሒ ሓይሊ፣ ሞኬ መሓራይ መራሒ ሓይሊ፣ ካብ ቦጠለና ኢና ሕጂ ዝመርሓ ዘለና። ኣዎ። ተጋደልቲ ከዓኒ በዓል ህይወት፣ በዓል ዮናስ፣ በዓል ብንያም፣ በዓል ወዲ ተኸስተ ብብዝሒ መስዋእቲ በጠለና ብኣና እየን ፈንጢሰን፣ ካብ 10 ተሕሪና ብበጠለና እየን ፈንጢሰን። በዓል ጭፈታ ፊኒክ ወፂአን እየን። ኩሉ ሒዘና ኢልዋ። እወ። ተኺለን ካብ 10 እየን ኣቢለንኦ ተቆፃፂረን ዘለዋ። ካብ 10 ተቆፃፂረንኦ፣ ካብ 10 ሰዓት 10 እየን ተቆፃፂረንኦ። ተቆፃፂረንኦ ግን መርከብና ምስ ኣፍረሳ፣ እናቆልቋል ምስ ኣፍረሳ፣ ጭፈታ ፊኒክ። ሕጂ ኣብዚ ክርስዕ ዘይግብኦ እናሳግም መንጎ ይተሃመኒ እናውንባር እየን ዘሎ። እናሳግም ከም ዘለዉ ኣብኡ ከዓ ይፈልጠ። ኣብኡ ዝነበሩ ኣጉባዝ፣ ኣብኡ ዝነበሩ ገዳይም ተጋደልቲ፣ ኣብኡ ዝነበሩ ጀጋኑ ናይ እናሳግም ብቀሊል ክግለፅ ዘይክእል ምስ ኣምሓራ ኢድ ብኢድ እዮም ተጣቢቖም። ታሪክ እዮም ሰሪሖም። ምክንያቱ ኩሉ ምሉ ኣለዎ። ንሕና ድፋዕና ከነትሕዝ የብልና፣ ከነድፍር የብልና፣ ብኣና ከዓ ድፋዕ ክፈርስ የብሉ። ኩሉ ኣለዎ። እናሳግም እዮም መፂኦምና ዘለዉ። ናይ በይኖም ድፋዕ እዮም ሒዞም ዘለዉ። መዝሚዘናላ ኣብኡ እስከ ወዳእታ ንፀላኢ ቀጢጦሞ መስዋእቲ ከዓ ከፊሎም። ንፈልጦም ምሳና ስለ ዝነበሩ ኣብ በዓል ኣይተሃመን ከመይ ዝበሉ ጀጋኑ እዮም ነይሮም። ራእዩ ሰጊሞም ካብ ሱዳን እዮም መፂኦምና ሳግም ኮይኖም። ከቢድ መስዋእቲ ከፊሎም ቅያ ዘሎ ታሪክ ሰሪሖም ከዓ ተሰዊኦም ማለት እዩ። ካብዚ ምዝላቕ ናይ ተባ 10 ምቁልቋል መፅእ ምዝላቕ ማለት እዩ። ዳሓስካ ሒዝካ ምርባው ዝበሃል ማለት እዩ። ሕጂ እዚ ናይ በጠሉና ይነግረካ ዘለኹ። እና 49 ክንደይ እዮም ተሰዊኦም? ኣነ ሕጂ ብዝያዳ ንኣርባዕተ ዝነበሩ መራሕቲ ጋንታታት ድሓር ተቐይሮም ዝኸዱ ምስ ተኽሊል መዓስ ስውኣት እዮም። በዓል ዳንኤል ዝብሉ ፍሉጣት ናህና ንኣርባዕተ ዝነበሩ፣ ን58 ዝነበሩ መራሕቲ ሓይልታት በዓል ተኪኤ፣ ኣብርሃም ተኪኤ፣ በዓል ፅገ ሰብኣያ ስዉእ ሻድሻይ ወራር ተሰዊኡ። ንሳ ከዓ ኣብ ሰላሕታ ስዉእ ሰብኣያ፣ ንሳ ከዓ 17 ነይራ፣ ሽዑ ከቲታ ኣብታ ብ10 ከዓ ተሰዊኣ። ንሕና ንኣርባዕተ ዝነበረት እያ። ወርሒ ሙሉእ መስዋእቲ እናኸፈልና ርባ ሸጋሊት ወሪድና፣ ታባ ጉድድ ዓሪድና፣ ፅርግያ እንዳህበይ፣ እዚ ናይ ባሕሪ ዝብለካ ዘለኹ ብምሉኡ ካብ ናይ ተባ 10 ዝገድድ ምርብራብ ስለ ዝነበረ ማለት እዩ። ፀላኢ ከዓ ሞራል ረኺቡ ረኣዮ። ድፋዕና ይፍርሽዎ። ሓደ ሓደ እንታይ ኢሎምኻ? ሰፈር ሰማእታት ዝበዝሕ ስዉእ ኣበይ ኣሎ እንተ ኢሎምኻ? ካብ ሰላሕታ፣ ካብ ባሕሪ ነጋሽ፣ ወላ ትማል ኣብ ናይ መንጠር ክንድምስስ ከለና ከቢድ መስዋእቲ፣ ሓልሓል ጀጋኑ ጥራሕ በሊዓ ዘላ። ስዋ ጥራሕ እዮም መሊኦሞ ዘለዉ ሓልሓል። ወዳ ጓላ ገዲም ተጋዳላይ ኣበይ ተሰዊኡ እንተ ኢሎምኻ? ኣብ ሓልሓል። ኣብ ሓልሓል ሲ፣ ንወራር ነንኩነ እንዲናው ብዝያዳ ግን ፀላኢ እዩ ክስታይ ዝገብሮ። ድዕወተና ነይሩ የኽፍለና። ወላ ነዳኽሞ። ካብ ታባ 10 ወሪድና፣ ታሕቲ ወሪድና፣ ኣዳኺምና እየ ሕራይ። መስዋእቲ ግን ኣብ በዓል ርሀይ ኢልካ ድሕሪ ሓቲትካ ሰላሕታ፣ ኣብ በዓል ወርጨጋ እንድሕር ኢልካ፣ በዓል መለብሶ፣ ብምሉእ ካብ 10። ስጋ በዓል ጨለማ። እወ፣ ሕጂ፣ ኩሉ ሳዕ ፀላኢ ድሕሪ ወፊሩ የኽፍለና። ሕማቕ ቦታ እዩ፣ ሰብ ዝበልዕ እዩ። ግንባር ሓልሓል እንተኢሎምካ ሰብ ዝበልዕ ዝነበረ እዩ። ኣብ በዓል ባሕሪ፣ በዓል ናህበይ፣ ኣብ ናህበይሲ ሰብ ኣሎ ድዩ የሎን ትብለሉ ግዜ ነይሩ ማለት እዩ። ካብኡ ምስ ዝለቕና ብሞርታር እቲ መሬት ተፈናቒሉ እዩ። እቲ ግረብ ኩሉ ተፀልፂሉ እዩ። ዋ፣ ሰብ ኣሎ ድዩ እዚ ኢኻ ትብል። ሕጂ ክንደይ ግዜ፣ ክንደይ ግዜ ነዚ ማይ ምስ ተባሃሃልና ማለት እዩ። ቀዳማይ ገፅ እዩ ሕጂ እዚ። ባሕሪ ነጋሽ ቀዳማይ ገፅ ግንባር ሓልሓል ሲ። ካባና ናበይ ይኸይዱ? ግንባር ናቕፋን ኣልጌን ሰሜናዊ ሳሕል ከይዱ። ኣብ ሰሜናዊ ሳሕል ሕጂ ንዓና ሞራል ስለ ዝረኸበ ናብኡ ገፁ ከይዱ። ኣብኡ ተቐጥቂጡ ብፆት ከዓ ተኸፊሎም ማለት እዩ። 18 ናብኡ ይኸይዱ ካባና። 18 እንድዩ ኩሉ ሰዓት ደርቢ ወሳኢ ዝገብሮ። ንዓና ምስ ኣፍረሰ ንግንባር ናቕፋ ከይዱ። ኣብ ግንባር ኔው ምስ ወረድና በዓል ባሕሪ፣ በዓል ዓማቕ፣ እንዳ ህበይ፣ ፈርኔሎ፣ ፈርኔሎ ሽሙ እዩ፣ ፈርኔሎ እሳት ተባሂሉ ማለት እዩ። በዓል መገዲ እዚ ኔው ጉትት ጽርግያ ሰጊርካ ኩሉ እዚ ታባታት ናይ በዓል ሃሆት ዘለዎ ማለት እዩ። ኣብኡ ኢና ዓሪድና። ካብዚ በዓል ሃሆት ዘለዎ ጎቦ ስጋዕ ገምገም ባሕሪ ክፍሊ ሰራዊትና እያ ነይራቶ። ሕጂ ብዚ ጠጠው ምስ በልና ማለት እዩ። ወርሒ ኮን ምስ ተራባረብና ክፍለ ጦር 14 ትበሃል መፂና። ክፍለ ጦር 14 ሕጂ እንታይ እዩ? ሸቃላይ ኣውፂእና ኣሎ። ኣንጊሁ እዚ ምስ ቀተረ ቆሪሹ እዩ ዝመፃካ። 18 ግን ግንባር ናቕፋ ስለ ዝኸደ ኣብኡ ዳርጋ ከይዱ ነይሩ። ቀጥቂጦም መሊሾሞ ኣብ በዓል ኣልጌንጋ ኢድ ብኢድ ተኸፊሎም በዓል ወዲ ዓፋ ዝተሰውኡሉ ግዜ ማለት እዩ። ሽዑ ንሕና ውግኣት ኢና ዘለና ሕክምና ወዲ ዓፋ ተሰውኣ ኣሎ። ሞራል ረኺቡ ነይሩ። ድሕሪ በዓል ዓጋማት ገፀን መፂአን እንዳስልያ በዓል ኣልጌን ድሕሪ ወሪደን ከምቲ ናይ ውቃው ዕድል ረኺበን ነቲ ግንባር ንምሓዝ፣ ድሕሪ ሓስታ ገፁ ክዓግት መደብ ነይርዎ። ሞራል ረኺቡሎ ፀላኢ። ሓያሊት ውድብ ከዓ ያ፣ ቀሊል ኣይኮነን፣ ናይ ሰሜናዊ ሳሕል እዎ፣ ያ። ከምዚ ገይርዎ። ክፍለ ጦር 14 ሽዑ ኣብኡ ምሳና ኮታ ሕብል ነይሩ። ንሕና ከዓ ስለ ንዕቆ ቀጥቂጥና፣ ቀጥቂጥና ንመልሶ ነይርና ማለት እዩ። እዚ ኩሉ ስጋዕ ምድምሳስ ናይ መንጥር ናይ ግንባር ሓልሓል ድሕሪ ናደው ዝነበረሉ ኣብኡ ዓሪድና ነዊሕ ግዜ ዝወሰደልና ወላ እቲ ግንባር ወላ እቲ ወራር ጠጠው ይበል እምበር ብዙሓት ብፆት ተኸፊሎም እዮም ኣብዚ ናይ ባሕሪ። ኣብቲ ናይ ባሕሪ መራሕቲ ሓይልታት በዓል ፀግድን ዝበሃሉ ኣብኡ ተሰዊኦም እዮም። በዓል ውድሽ ዝበሃላ ኣብኡ ተሰዊኦም እዮም። በዓል ወዲ ትሽዓተ ዝበሃሉ፣ ኢዱ ሓንቲ ዝተመንጠለት እያ፣ ትሽዓተ፣ ሲሳይ ትሽዓተ ኣብ ባሕሪ እዮም ተሰዊኦም። በዓል ወዲ ሃበሮ ኣብኡ ተሰዊኦም። ብዙሓት ስውኣት ኢና ከፊልና፣ ወላ መሰል ዝለቐና ብድሕሪኡ ኣብኡ ዓሪድና ስጋዕ ናደው ከዓ ብስልያ ድዩ፣ ብፈንጂ ድዩ፣ ብከቢድ ብረት ድዩ፣ መስዋእቲ ከይዕረፍና ከዓ ግንባር ሓልሓል ከምዚ ዝብሎ ዘለኹ ቀፃሊ ናይ ህይወት ምኽፋል ነይሩ ማለት እዩ። ያ፣ ቀሊል ኣይኮነን። ምክንያቱ ነዊሕ፣ ነዊሕ ዕላል ከይተዕልልና ዘለኻ ናብ ሓቂ መሳጢ ታሪክ። መሳጢ ታሪክ እዩ ንሓቂ። ብጣዕሚ መስዋእቲ ዝሓለፈ፣ መውጋእቲ ዝሓለፈ ግንባር ሓልሓል፣ ብዓብዪ ኣነ ካብ ግንባር ሓልሓል እንዴት ሃሪመ ኣብርሀይ ቀሊል ኣይኮነን። ፈልጦ እየ እቲ ቦታ ናብ ሓቂ ከምቲ ዝበልክዮ እዩ። ልክዕ ከምቲ ዝበልክዮ ኩነታት እዩ። ንሱ እዩ እቲ ፍጻሜ። ብዓብዪ ከዓ እቲ ናይ ወፍሪ ባሕሪ ነጋሽ ዝነብረሉ ኩነታት ከዓ ከምቲ ዝበልክዮ ኣነ በዚ ናይ ኣልጌን ፋሕ ኢና ነርና። ንሕና ከዓ እቲ ወፍሪ ባሕሪ ነጋሽ ክካየድ ከሎ ከቢድ ነይሩ ብጣዕሚ። ካባኹም ዝመፅእ 18 ፅቡቅ ገይሩ ተቐጥቂጡ እዩ። ኣብኡ ፅቡቅ ገይሩ ተዳሂኹ እዩ። መቸም፣ ከመይ፣ ድኽምኪ ዲኺ ረኸብ? ኣይደክም ነይረ፣ ደኣ ምሽ ይብለኩም ነይረ። ምግቢ ብልዒ ይብሉኒ ምሽ። እንድሕር ጀሚረ ኣይተዝሕሉን ይብሎም ነይረ። ናብ ሓቂ፣ ራይት፣ ፅቡቅ፣ ብጣዕሚ ፅቡቅ ዕላል ኣሎ። ረህዋ፣ ናብ ሓቂ ዘሐጉስ። ቡን ከዓ ጥዑም ቡን እዩ ዘሎ ናብ ሓቂ። በየዓይነት እየ ካሜራ፣ ኣቤት። ምስታይ ዓብዩ። ምስታይ ዓብዩ። ቀሪብና ኢና። ሕራይ ረህዋ፣ ናብ ናደው ውዕሎ ናይ ናደው ከመይ ይመስል? ተሳቲፍኩም ነርኩም ዲኹም? ብኡ ኣሃድኹም ነይረ? ሕጂ ንሕና ግንባር ሓልሓል እንዲና። ሕጂ ብኡ ከለኹ 87 ወርሒ 12፣ ብዓቲግ ኣቢለ ብባሕሪ ድሕሪ መስመር እየ ከይደ ክምርዖ። እቲ ንዓመታት ዝሓለኽዎ ፈሪሹ ጸኒሑኒ ግንባር ሓልሓል። ሕጂ ኣብ 87 ውድባዊ ጉባኤ ዝነበረሉ ግዜ፣ ካልኣይ ውድባዊ ሓርነታዊ ውድባዊ ጉባኤ ማለት እዩ። ስልያ ንኣቱ ተጻናጸኒ ስልያ ኣብ እግሪ መሓራ ማለት እዩ። ሕጂ ኣብኡ ምስ ኣተና፣ ምክንያቱ ንሕና ንፈልጦ የብልና፣ ውድብና እዩ ዝፈልጦ ኩሉ። እንታይ ነይርዎ ምድላው ናይ በዓል ናደው ወዲ እፍሬም ወታደራዊ ስታፍ ዝተባህለሉ ግዜ ምድላው ክካየድ ነይሩ ማለት እዩ። ናደው እዩ ማለት ሕጂ ርአ፣ ሽዑ ይኮነን ምጻእ ኣቢሉ ትሕንጽጾ። በዚ ውሽጢ ጸላኢ ምስ ኣተና ተፀናፀኒ ኣብ እግረን። ኣብቲ ውሽጢ ምስ ኣተና ኣምሓራ ረኽባና። ኣብኡ ሕጂ፣ መጓእቲ ኣብ ውሽጢ ፀላይ ማለት እዩ። የጓንፈና ማለት እዩ። ተንከባሊልና መቸም ንወፅእ ካብ እግሪ። ድምፂ ዝተገብረ መፂአን ሓይልታት ወፃእና። 87 ማለት እዩ። ብድሕሪ እዚ ኣብ ሕክምና ዳርጋ ነዊሕ ገይረ ካብኡ ምስ መፃእኹ ብድሕሪ መስመር ገልዓሎ ማለት እዩ። ባዶ ሸውዓተ ስለ ዝነበረ፣ በዓል ቤተይ ማለት እዩ። ብሱዳን ኣቢልና ኢና ንኸይድ ንመርዓ ቢልና ኣብኡ ከለኹ ሕጂ ናደው ይጅምር። ብሃገር ሙሉእ ስለ ዝነበረ ሕጂ ናደው ግንባር ኢኻ ትፈርስ ዘለኻ። ንባዕሉ እቶም ምሳና ዘለዉ ዝምርዓዉ ክኸድሎም ወተሃደራዊ ኩነታት እዩ። ወርሒ ምስ ተሓፀና ወዲእኹም ኢኹም ወይ ኣብዚ ፅንሓ ኣብሉና። ተሳቲፎም ክመፁኹን እዮም ወይ ከዓ ሓደ ይግበር ኣብሉና ማለት እዩ። ጌና ትዕርፍትና ይወዳእና። እዋ። ኣብዚ ከለና ተሰዊኦም እንተኢልኩምና ኸ ንብሎም ሕጂ። ኣብኡ ከለናስ ተሰዊኦም እንተብሉና ኸ። ኩናት እዮም ዝኣትዉ ዘለዉ። ንመፅእ ንኸይድ ንሕና። ንምለስ ንሳሕል። ብባሕሪ ኢኻ ክትምለስ። ተመሊስና ንሳሕል። ውግኣት ብብዝሒ ፀንሐ ንብዛራ ገለ መለ። በዓል መን ተኸፊሎም ኣለዉ፣ በዓል መን ተወጊኦም ኣብኡ ረኺበ እዮም፣ እቶም ተሰውኡ ከዓ ሰሚዐዮም ኣለኹ ማለት እዩ። ዋ፣ እንታይ ደኣ ኣለሃኒ እዚኣ ተፅንሕ ትኸይድ ማለት እዩ። ኣነ ኣብቲ ኣሃደይ ክዳን ናይ መርዓ ተኸዲነ ዘለኹ። ሕጂ ቅድሚ እቲ መስመር ክኸፈት ከሎ ማለት እዩ፣ እቲ ድፋዕ ቅድም ናደው እዩ ተኻይዱ። ድሕሪ ናደው እቲ ግንባር ክተኣሳሰር ኣለዎ። ናይ ግድን እያ። ናይ ሓልሓልን ናይ ናቕፋን በበይኑ እዩ። ክመፅእ ኣለዎ ነጆ ገፁ። ክሰሓብ ኣለዎ። 47 ገፁ በዓል ገልጠም እዚ ንላዕሊ ክወፅእ ኣለዎ። መጥቃዕቲ ሕጂ ንሕና ይጅምሩ ማለት እዩ። መንጥር። ኦኬ። ፈንጂ ረጊፅካ ኢኻ ትሓልፎ ዘለኻ ሕጂ ርኣዮ። ፈንጂ ናትካ ጥራሕ ኣይኮንካን እኳ ትሰግር። ፈንጂ ናይ ፀላኢ። ናትካስ ከተፅርዮ ኢኻ። ፈንጂ ናይ ፀላኢ ግን ወላ የውፅኡልካ ሃንደሳ እምበር እንታይ እንታይ መፃወትያ፣ እንታይ እንታይ ዓይነት ክፀንሓካ። ብፈንጂ ብገለ መለ ኣብኡ ተኸፊሎም ፀኒሐኒ። መራሕቲ ሓይልታት ብዝያዳ ተኸፊሎም ፀኒሐኒ። ደቂ ጋንታይ፣ ደቂ መስርዐይ፣ ኣዋልድ ተሰዊኦም ፀኒሐና ማለት እዩ። ኣብ ማይ ኣዋልድ እዮም ዝፀንሑኒ ሕጂ። ሓልሓል። እዋ፣ መለብሳ ሓሊፍካ ማለት እዩ። እዋ፣ ካብዚ ይኣቱ ኲናት። ንኣቱ ማእስያ እዚኣ ዕለት 11 ናይ ወርሒ 5 ማለት እዩ ዝኾነ እዚ። እዋ፣ ናደው ተደምሲሱስ፣ ኩሉ ተቢሉስ ወርሒ 5 በቃ፣ ንኽረን ክንኣቱ ተወዲኡ። ንኽረን። Welcome to Horn of Africa TV. Please subscribe, like, comment and share.